ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና፣ ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ክልተ ዕዱማት ኣለውኒ። ዕዱማተይ ዶክተር ተስፋ መሓሪ ካብ ዓዲ እንግሊዝ፣ ከምኡ እውን ክብረኣብ ይመስገን ካብ ኣሜሪካ እዮም። ዶክተር፣ ካልኣይ ግዜ ወይ ሳልሳይ ግዜ ናባይ ይመፁ ኣለዉ ወይ ይመፅእ ኣሎ። ከም ፍቓድካ ክኸይድ እየ፣ ኣቱም ድየ ክብል ኣታ ናትካ መልሲ ክፅበ እየ። ክብረኣብ ይመስገን እኳ ክሓቶ ኣይፅበየንን ይኸውን። ሎሚ ነካይዶ ዕላል ብዛዕባ ቅዋም እዩ፣ ቅዋም ኤርትራ። እቲ ዕላል ክንገብረሉ ዝደረኸና ምኽንያት ከዓኒ፣ ገለገለ ወሃብቲ ርእይቶ እቲ ቅዋም ኣዝዩ መሰረታዊ ናይ ኤርትራ ሽግር ክፈትሕ ዝኽእል ዝነበረ እሞ፣ ግን ከኣ ኮነ ኢልካ ብዝተፈላለዩ ወገናት ዝህረም ዘሎ፣ ዝተፈላለዩ ወገናት ከይህሉ ዝግበር ዘሎ እዩ ዝብሉ ኣለዉ። ብገለ ሸነኽ ከዓኒ ኣድላይነት የብሉን፣ እንታይ ከ ይዓብስ፣ ገለ በዚ ዘሎ ወገን ከምዚ ኢልዎ፣ ገለ በዚ ዘሎ ወገን ከምዚ ኢልዎ እሞ ካልእ ነገር ክግበር ኣለዎ፣ ብካሊእ ክፍታሕ ዘለዎ ናይ ኤርትራ ሽግር ዝብሉ ከኣ ኣለዉ። ሕጂ እዞም ክልተ ኣጋይሽ ምሳይ ዘለዉ ከዓኒ ነቲ ቅዋም ተገዲሶም ንነዊሕ ዓመታት ዝሰርሕሉ ክጉስጉስሉ እውን ዝጸንሑ ስለ ዝኾኑ ኣገዳስነቱ መሰረታውያን ሕቶታት ኢና ክንሓትት። እዚ ኣገዳስነት ናይቲ ናይ ኤርትራ ቅዋም እንታይ እዩ? እሱ ተዝህሉ ነይሩ እንታይ ሽግር ምተፈትሐ? ሕጂ እውን ቀልጢፉ እንተዝግበር ነይሩ እንታይ ሽግር ምተፈትሐ? እንታይ እንታይ ለውጥታት ምረኣና ኣብ ዝብል ክነተኩር ኢና። መጀመርታ ክብረኣብ ቁሩብ ድሕረ ባይታኻ ክትነግረኒ፣ ብዙሓት ሰባት ፈልጡኻ እዮም፣ ግን ኣብ መደበይ መጀመርታ ስለ ትመጽእ ዘለኻ፣ ዶክተር ተስፋ መሓሪ እውን ብኸምኡ ክንጅምር። ራይ የቐንየለይ ሽሻይ። እወ መጀመርያ እዩ ኣብዛ መደብካ። ኣመስግን ስለዚ ዕድል። ዶክተር ተስፋ ድማ ምሳኻ ማዕረ ማዕረ ኮይና ነዚ ከቢድ ረዚን ኣርእስቲ ክንዘራረብ ምብቃዐይ ኣመስግነካ። ኣነ እኳ ናይ ዳሕራይ እታዊ ኣብቲ ናይቶም ዓቀብቲ ቅዋም፣ ዋላ እኳ ብሓሳብ ምስቲ ክልሰ ሓሳብ ንነዊሕ ምሳይ ተጸንሐ፣ ከም መጸናብርቲ በዓል ዶክተር ተስፋ ግን ነዊሕ ኣይገበርኩን። ብዕምቆት ድማ ከምቲ በዓል ዶክተር ተስፋ ሰሪሐሉ ክብል ኣይክኽእልን እየ። ስለዚ ከዓ ክብሪ ስማዓኒ ማለት እዩ። ክብረኣብ ይመስገን እበሃል። ኣብ ከባቢ ሲያትል ዋሽንግተን እየ ዝቕመጥ። ኣብ ግዝኣት ዋሽንግተን፣ ስቴት ኦፍ ዋሽንግተን ድማ ከም ኣማኻሪ ኣብ ማሕበራውን ናይ ቆልዑ፣ ናይ ስድራ ቤት፣ ናይ ማሕበረሰብ ከም ኮንሳልታንት ኮይነ እየ ዘገልግል። ሞያይ ብፍሉይ ኣብቲ ሜንታል ሄልዝ፣ ኣብ ማሕበራዊ ጉዳያት ዝተተሓሓዘ እዩ። ግን ምትእስሳር ምስ ቅዋም ከ ኣለዎ። ኩሉ ነገር ምስ ቅዋም ምትእስሳር ኣለዎ። ኣብ ሓደ ህዝቢ ብሓደ ክነብር እንተ ደኣ ኮይኑሲ ብዙሕ ምትእስሳር እየ ዝርእየሉ። ከም ህዝቢ እቲ ማሕበራዊ ፋብሪክ ወይ ድማ እቲ ማሕበራዊ ማእለማና ድማ ዝፈራኸሽ ዘሎ ምስ ቅዋም ምትእስሳር ብቐጥታ ስለ ዘለዎ እዩ እቲ ቀንዲ ኣርእስተይ ምስቲ ቅዋም ማለት እዩ። ናይ ኩላትና ኣርእስቲ ስለ ዝኾነ እዚኣ ኢለ ከብቅዕ መስለኒ። ዋላ ብኣኻ ንጀምር ዶኒ፣ ግዜ ንምቁጣብ፣ ንስኻ እውን ኣብ መንጎ ስራሕ ስለ ዘለኻ። ሕጂ ጸገም የለን። እወ፣ ናብዚ ብዛዕባ እቲ ቅዋም ክትግደስ ዝገበረካ ምኽንያት እንታይ እዩ? ብግዜ መንጽር እንድሕር ነጊርካኒ፣ ካብ ከምዚ ዓመተ ምህረት ኣብ ከምዚ ዓይነት፣ ብከምዚ ዓይነት ምኽንያት ከምዚ ዓይነት ተገዳስነት ሓዲሩኒ እንድሕር ክትብለኒ ክኢልካ ጽቡቕ። በቲ መልእኽቱ እውን እንድሕር ኮይኑ እቲ ናትካ ኣብ ቅዋም ተገዲስካ ኣገዳስነቱ ክተረድእን ክትጉስጉስን ካብ ዝጀመርካሉ ምኽንያት ክትነግረኒ። እዋ፣ ከም ሰብ እቲ ኣብ ኤርትራ በኺሩ ዘሎ ነገር ወይ ድማ ስልጣን ኣብ ሒደት ወይ ድማ ኣብ ገለ ኣካል ኮንሰንትሬት ገይሩ ዘሎ ምኽንያት፣ ምኽንያት ናይዚ ኩሉ ስደት፣ ሳዕቤን ናይቲ ስደት፣ ዳሕራይ እውን ተኸታታሊ ኲናት ዘድሊ ድዩ ዘየድሊ፣ ንታሪኽ ዝግደፍ ዓይነት ኲናታት፣ ካብኡ ሓሊፉ እውን ከም ህዝቢ እዚ ብማሕበራዊ ሜድያ ንሪኦ ዘለና ዘይኮነ ምፍልላይ፣ ምፍርኻሽ ክብሎ ክእል። እዚ ኩሉ ሳዕቤኑ ኣነ ዝብሎ ናይቲ ብኩራት ናይቲ ቅዋም እዩ። ከመይ እንተልካኒ ቅዋም ኮንትራት እዩ። ቅዋምሲ ሓደ ስምምዕ ኣብ መንጎ ህዝብን መንግስትን ዘሎ ስምምዕ። እቲ ስምምዕ፣ ስምምዕ ዘይብሉ ወይ ድማ ገለ ኮንትራት ዘይብሉ ምውሃድ ድማ እሞ ከዓ ኮነ ኢሉ እቲ ሓደ ኣካል እንተ ደኣ ነታ ኮንትራት እንተ ደኣ መዝሒቑ ኣውፂእዋ ናብ ኬዮስ እዩ ዝግደፍ ዘሎ ማለት እዩ፣ ወይ ድማ ናብ ዕግርግር እዩ ዝግደፍ። ስምምዕ ኣብ ዘይብሉ መን እዩ ዘሰማምዕ እንተ ደኣ ኢልካ፣ እቲ ዝሓየለ። ኣብ ዝኾነ ይኹን ገዛውቲ ወይ ናይ ገዛውቲ ናይ ገለ ክስታይ ክትሪኦም ከለኻ፣ እቶም ስዩም ዝበሃሉ፣ እቶም ቅልፅም ዘለዎም፣ እቶም ደንደንቲ፣ እቶም ሰብ ዘለዎም፣ ዓበይቲ ኣሕዋት ዘለዎም ወይ ገለ ዘለዎም ወይ ድማ ብዝተኻእለ ምኽንያት እንተበዚ እንተበትሲ ሓይሊ ኣቐዲሞም ዝሓዙ ንሶም እዮም ዝመልክዎ። ምልኪ ውፅኢት ናይ ስምምዕ ዘይምህላው ወይ ድማ ኮንትራት ናይ ዘይምህላው። ኤርትራ ከም ህዝቢ ድማ ብኮንትራት ወይ ድማ ብሕጊ ዝመሓደር ህዝቢ ነይሩ። ካብ ጥንቲ ውሉድ ወለዶ ተላሪኻዮ፣ ዝበን ሕጊ ካባይ ከይትፍሉ ኢሉ ንሓደ ዝሃረሞ ወይ ንሓደ ዝወፅዖ ዝበን ሕጊ ምስ በለ ኣይንቀሳቐስን ነይሩ። እዚ እቶም ካቶሊክ ኣቦታትና ወይ ገለ ኣቐዲሞም ዝፀሓፍዎ ፅሑፋት ነይሩ። ካልኦት እውን ዝፀሓፍዎ ነይሩ። ክስታይ ዝኾነ እቲ ክብርታት ናይቲ ህዝቢ ሲ ኣብ ግዝኣት ሕግስ ዝነበረና እዩ፣ ከም ኤርትራ። ሕጂ ኮነ ኢሉ እቲ ግዝኣት ናይ ሕጊ፣ ሕጂ ዝባን ሕጊ ካባይ ከይትፍለ ኢልካዮ ኣብ ሓደ ቦታ፣ ኣበይ ዘሎ ሕጊ እዩ ዝብለካ። ዝባን ወዲ ክሶ ካባይ ከይትፍለ እንተ ኢልካዮ ግን ኢንፍሉወንስ ኣሎ። ይቕረታ፣ ኣብቲ ጥቕምን ኣብቲ ኣድላይነትን ዘይኮነት ናተይ ከም መሰረታዊ ከም መእተዊ ሕቶ ዘቕረብክዎ፣ ኣብቲ ንዓኻ ከም ዜጋ፣ ከም ኤርትራዊ፣ ኣብዚ ጉዳይ እዚ ንጥፈት ክገብር፣ ኣበርክቶ ክገብር ኣለኒ ዝበልካሉ ምኽንያት፣ ከም ብናይ ውልቅኻ መረዳእታ፣ ብግዜ መንፅር ክኸውን ይኽእል፣ ብመረዳእታ መንፅር ክኸውን ይኽእል፣ ኣበይ ከተኩር ሓሲበ ነይረ እሞ፣ ኣብ ድሕሪ ኣብኣ ኣተኪርካ መሊስካለይ፣ ሽዑ ናብ ዶክተር ተስፋ ክንከይድ። ኦኬ፣ ከምቲ ዝበልካዮ፣ ኣብቲ መጀመርያ፣ እዚ ምርዳእ እዚ ዝመፀኒ እቲ ካብቲ ኣብ 2001 ዝኾነ፣ ኣብ መንጎ G15ን ኣብ መንጎ እቲ ኣብ ስልጣን ዘሎ መንግስትን ዝነበረ ርኡይ ዝኾነ ጎበጣ፣ ካብ ሽዑ ጀሚሩ ሕጊ ግዝኣት ከም ዘይብሉ ተረዲእኒ ማለት እዩ። ኣብ ልበይ ምሳይ ድማ ብብዙሕ ጓህን ብብዙሕ መገድታትን ይንፀባረቕ ነይሩ። ስለዚ እቲ እተሰወጠኒ ሽዑ እዩ። ኣብ ካልእ ዓውድታት እኳ ነጥፍ ተነበርኩ፣ ከም እቲ ሕጊ እቲ ቀንዲ፣ ጉድለት ሕጊ እቲ ቀንዲ ዘበለን ዝበልክዎ ግን ኣብ ዝሓለፈ ሒደት ዓመት። ፅቡቕ። ዶክተር ተስፋ ናባኻ ክንመፅእ ኢና። ከም መእተዊ ኢና ንኸይድ ዘለና ምስ ክብረኣብ። ሕጂ ካብኡ ከይሰገርና ናብቲ ካልኣይ ደረጃ ከይሰገርና ኣብኡ ኢና ክንኣቱ። እታ መበገሲት ሕቶ ከዓኒ ከም ዜጋ፣ ከም ኤርትራዊ መዓስ እዩ ናትካ ተገዳስነት ወይ ከዓ እቲ ብፅኑዕ ኣብዚ ጉዳይ እዚ ኣበርክቶ ክገብር ኣለኒ ዝበልካሉ ግዜ መዓስ ነይሩ? እቲ ምኽንያት ከ እንታይ ነይሩ? እወ። የቐንየለይ ሲሳይ፣ ነዚ ዕድል ዝሃብካኒ። ቅድሚ ሕጂ እውን ተራኺብና ነይርና። እግረ መገደይ እውን ኣጋልፁ ንኸይትብል እምበር፣ ኣብዚ ቅዋም እዚ ንስኻ እውን ካብቶም ዝጉስጉሱ ዝነበሩ ዓንቀፅ ዘንበብካ ሰብ ኢኻ። ብካልኦት እዮም ኢኻ ሽዑ ተፀንቢርካና፣ ግን ሓንቲ ዓንቀፅ ኣንቢብካ፣ ኣብኡ ሽዑ እውን ርእየካ። ኣብ መጨረሻ ከዓ ኣብዚ ከምዚ ዕድል ምስ ህዝቢ ኤርትራ ብሬድዮ ኤሬና ኣቢልካ ንኸተራኽበና እውን ዕድል ሂብካኒ ነይርካ። ሕጂ እውን እንደገና ንኻልኣይ ግዜ ዕድል ስለ ዝሃብካኒ ብልቢ የመስግነካ። ክብረኣብ እውን ምሳኻ ሎም መዓልቲ፣ ምዞም ንሕና በሪሕና ክልተ ጨጓራት ኣብዚ፣ ንስኻትኩም ምሳ ኣብ መንጎኹም ኮይነ ምርኻበይ እዛ ነገር እዚኣ ዕድል ተስፋ ኣለዋ፣ መንእሰያት ዓጥቅዋ ኣለዉ፣ ትቕፅል ኣላ ዝብል ዓብዪ ተስፋ ሂብኒ እሞ ብኡ መሰረት ዓቢ ሓበን ይስምዓኒ። ተስፋ ማርያም መሓሪ ይበሃል። ኣብ ለንደን ይቕመጥ ምስ ስድራ ቤተይ። ኣብ ሰዓት እዚ ኣብ ዩኒቨርሲቲ ግሪኒች እየ ዘለኹ፣ ኣብ ለንደን ማለት እዩ። ቀንዲ ስራሐይ ዝነጥፈሉ ናይ ዓለም ለኻዊ ሽርክና ዳይሬክተር እየ። ብኻልእ ኣዘራርባ ትምህርቲ ኣብ ሙሉእ ዓለም ምዝርጋሕ እሞ ንዕኡ ከዓ ከም ዲፕሎማሲ ኮይንካ ናይቲ ዘለኽዎ ትካል ምስተን መሻርክትና እቲ ርክብ ፅቡቕ ንኽኸይድ፣ ፅፈቱ ንኽሕሉ ኣብ ከምኡ እየ ዝነጥፍ ማለት እዩ። ከም ፕሮፌሽን ናይ ቁጠባ ምሁር እየ። ቁጠባ እውን ዘምህር። ኣብ ዩኒቨርሲቲ ኣስመራ ካብ 84 ክሳብ 88 ናይ ቁጠባ ተማሃራይ ነይረ። ብድሕሪኡ እውን እቲ ዩኒቨርሲቲ መምህር ገይሩኒ ን4 ዓመት ኣገልጊለ ዩኒቨርሲቲ ኣስመራ። ብድሕሪኡ ነቲ ሓድሽ መንግስትና ኣረኪብና ዓመት ምስኡ ሰሪሕና፣ ብውልቀይ ወፂኤ ኣብ ትምህርተይ ቀፂለ፣ ንዓዲ ግን ምምልላስ ኣይተረፈን ማለት እዩ። ኩሉ ግዜ ከም ቀንዲ ኣብ ፖለቲካ ኤርትራ፣ ኣብ ዝኾነ ይኹን ካልእ ምዕባሌታት፣ ኣብ ዝኾነ ይኹን ካልእ ስራሓት ብዙሕ ዘይረዳድኣሉ ነገር የብለይኒ። ክሳተፍ፣ ክሕግዝ፣ ኣጆኹም ክብል፣ ሃገር ክትጥቃዕ ከላ ምስ ህዝቢ፣ ምስ ሰራዊት ደው ክብል፣ ኣብቲ ፍትሓዊ ቃልሲ ሃገር ክትጥቃዕ ከላ ኣብኡ ሓንቲ ጸገም የብለይን። እታ ቀንዲ ናይ ኩሉ ማሕንቆ ኮይና፣ ኣብዚኣስ ንዕወት የለናን ኢለ ዝረኣኹላ እሞ ናይ ኩሉ ካልእ ጸገማትና፣ ውሽጣዊ ጸገማትና መሰረት ዝኾነት ከኣ እዛ ቅዋም ኣብ ግብሪ ብዘይምውዓላ ስለ ዝኾነት፣ ኣብ ዝሓለፈ ዳርጋ ሕጂሲ ካብ 2001 ማለት እዩ፣ 23 ዓመት ብጀካ ቅዋም ካልእ ነገር ኣይዛረብን እየ። ብዙሕ ግዜ ዝፈልጠኒ ሰብ ብዛዕባ ሕጂ ከኣ ተስፋማርያም መጺኡ እዛ ነገር እዚኣ ጠውዩ፣ ብዛ ቅዋም እዚኣ ከስግራ እዩ፣ ኣብኣ ገጹ ክጠውያ እዩ ተባሂለ እየ ዝፍለጥ ማለት እዩ። ስለ ዝኣመንኩላ እዩ። ሕጂ ድማ ኣዝየ ኣዝየ ይሕጎስ ምሳኻትኩም ናብዚ ጉዳይ እዚ፣ ኣብዚ ጎስጓስ እዚ ካልኣይ ግዜ ምብጋስና ማለት እዩ። ቀጻልነታን መሰረታዊ ነገራት ምዃና ምርኣያ ከኣ። ሕጂ ኣብቲ ሕቶኻ ክምለስ፣ ናብዚ ቅዋም ንምንታይ ይነጥፍ ኣነ? እዋእ፣ ቀንዲ እዛ ቅዋም እዚኣስ መሰረት ናይ ህዝቢ ኤርትራ ዓላማ ቃልሲ ስለ ዝነበረት፣ ከምዛ ክብረኣብ ክብላ ዝጸንሐ፣ ንሕናሲ ዝባን ሕጊ ኢና ንፍለጥ። ዝባን ሕጊ እንድሕር ኢሉካ ሓደ ሰብ ደው ኢኻ ትብል፣ ዋላ ኣብዑር ይፍትሑ፣ ዋላ ዝኾነ ይኹን ትገብሮ ነገር ጌርካ፣ እቲ ሰብ ይንኣስ ይዕበ፣ ደድሕሪኡ ስዒብካ ኢኻ ትኸይድ። ንሕና ናይ ሕጊ ሰባት ኢና። ብዘይ ሕጊሲ ንቆርር፣ ንስከፍ፣ ኣበይ ገጽና ከም ንኸይድ ኣንፈትና ንስሕት። ኣብ ኩሉ ክፋል ህዝቢ ኤርትራ፣ ኣብ ካልእ ዓድታት፣ ኣብቲ ጎደቦታትና እንድሕር ርኢኻ፣ በትሪ ከም ጅግንነት ይረኣዩ። ራእሲ ኩስቶ፣ ደግያት ኩስቶ፣ ገለ ኩስቶ፣ ገለ ኩስቶ እዩ ዝበሃል። ኣባና መስፍንነት የብልናን። ኣብቲ ሕብረተሰብና፣ እቲ ህዝብና ኣታ እንዳበለ ንሓድሕዱ እንዳተቐባበለ፣ ንዓበይቲ እንዳኽበረ፣ ንክኢላታት እናኽበረ፣ ግን ኣብ መጨረሻ ንኩሉ ሰብ ኣብ ትሕቲ ሕጊ ተቐይዱ እዩ ዝኸይድ። ሃገር ተወሪራ እንድሕሪ መን ሕራይ ተባሂሉ ህዝቢ ተበጊሱ ጸላኢ ኣባሪሩ ምስ ተመልሰ፣ ጅግና ኣብኡ ዝተጠርየ ድሓር መጺኡ ብዓዲ ሓረስታይ እዩ ዝኸውን። መሰል የብልካን። ኣብ ኲናት ስለ ዝመራሕካ እሞ ብኡ ጅግና ስለ ዝኾንካ፣ ሕጂ ነሽሞኛኹም ክኸውን እዩ ኣይትብልን ኢኻ። ብገለ እውን ቆጽሊ ኣውዲቖምልካ ሽመኛ እንድሕር ኮይንካ ኣብቲ ባህልና፣ እታ ሓንቲ ናትካ ልዕልና ዘላ ኮፍ ኢልካ ትዳኒ፣ ነቲ ጉባኤ ከዓ ቸር ትገብሮ፣ ነቲ ባይቶ ዓዲ። ካብኣ ንላዕሊ ከብትኻ ከም ሰበን ይዝርዓ፣ ግራትካ ማዕረ ሰብካ ትምቀል፣ ዋላ ሓንቲ ዝያዳ የብልካን። ኣብቶም ካልኦት ዓድታት ግን ባለባት እባ፣ ራእሲ ኩስቶ እባ፣ ገለ እባ ዝብል ብኸምኡ የከባብሩ። ብውትድርና ብሽፍትነት ኣቢሉ ንዝመፀ ሰብ ደግያት ራእሲ ገለመለ ሽማት ይህብዎ። ንሕና ዓመፅቲ ዘይንኽብር ህዝቢ ኢና ብባህልና። እሞ ኣብዚ ሓድሽ ሃገራውነት ናይ ኤርትራ ምስ መጻእና ድማ፣ ድሕሪ መግዛእቲ ኤርትራ ትበሃል ሃገር ምስ ቆመት፣ ኣብዚ መስርሕ እዚ ሕቶና ኩሉ ግዜ ሕቶ ቅዋም እዩ። ባዕልና ነብስና ክነመሓድር፣ ብሕጊ ክንመሓደር ንደሊ ኣለና እዮም ኢሎም ኣቦታትና። ኣብዚ መስርሕ እዚ እታ እዝግሄር ሸይምኒ ትብል ኢትዮጵያ ብናይ ታሪክ ኣጋጣሚ ኮይኑ ምስኣ ምስ ተቆረንና እውን፣ በል ንስኻ ሕራይ እቲ ናይ ላዕሊ ናይ ሽመትካ ግበር፣ ንሕና ግን ኣብ ውሽጥና ብሕጊ ክንመሓደር ኢልና ቅዋም ነይሩና ቅድሚ ኢትዮጵያ፣ ባይቶ ነይሩና ቅድሚ ኢትዮጵያ፣ መራሕትና ተመሪጾም ብባይቶና ኣቢሎም፣ ህዝቢ ኣባላት ባይቶ መሪጹ፣ እቶም ኣባላት ባይቶ ከዓ ንተላ ባይሩ መራሕ መንግስቲ ገይሮሞ። ድሕሪ ተላ ባይሩ ብባይቶ ኣቢሉ ምስ ወደቐ፣ ምስቲ ኩሉ ዘሎ ሽርሕታት ገዲፍካ ባይቶ ወሪድዎ ምስ ተባህለ እውን፣ ኣስፍሃ ወልደሚካኤል እውን ከም ካልኣይ መራሕ መንግስቲ ዝተመርጸ ኮይኑ መጺኡ። ሕጂ እዚ እቲ ባህልና፣ እዚ እዩ ሕድገትና። ሃይለ ስላሴ ነዚኣ እምበኣር፣ ነዛ ባይቶ ምስ ዓጸዋ፣ ምክንያቱ ክመልኽ ስለ ዝደለ፣ ሃይለ ስላሴ መላኺ እዩ። ስልጣነይ ካብ እግዚኣብሔር ዝመጽእ ሓታቲ የብለይኒ፣ ናይ ህዝቢ ውክልና የብለይኒ፣ ብበትረይ እየ ዝገዝእ። ኣነ ዝቐተልክዎ ይመውት፣ ኣነ ዝመሓርክዎ ይነብር፣ ኣነ ንብረት ዝሃብክዎ ይህብትም፣ ኣነ ዘትከኽዎ ይኸይድ ዝብል ፍጹም መላኺ እዩ። ነዚ ድማ ዓኽጡፍ ኢልና ኣይንቕበለካን ኢና ኢልናዮ፣ ብሕጊ ኢና ንኸይድ ኢልና እንነብር ዝነበርና ሰባት ኢና። ነዚኣ ስለ ዘይማእመአቶ፣ ነዛ ብሕጊ ዝኸዱ፣ ብባይቶ ዝኸዱ፣ መራሒኦም ዝመርጹ፣ መራሒኦም ድሕሪ ዘይነፊዑ ብዝኾነ ከዓ ዘልግሱ ህዝቢ፣ እዚኦም ኣየስርሩንን እዮም። እዚኣቶም ነቲ ካልእ እውን ሕማቕ ኣብነት ክኾኑ እዮም። ነዞም ራእስን ክስቶን ኢለ በቦትኡ ሸይመዮም ዘለኹ፣ ጽባሕ ንጎ እተን ካልኦት እናተን ክሓቱኒ ስለ ዝኽእሉ፣ ነዚኣ ክዓጽዋ ኣለኒ ኢሉ ዓጢቑ፣ ናይ ውሽጥና ሰባት ዓሳኽር ኣጥርዩ፣ ናይ ውሽጥና ኣንጻር ቅዋም፣ ኣንጻር እቲ ባህሊ ዝኸዱ ካብ ውሽጥና ኣጥርዩ፣ ኣብ መጨረሻ ኣስተውዕል፣ ባይቶና ዓጽዩ፣ ቅዋምና ኣደስኪሉ፣ ባንዴራና ምስ ኣውረደ፣ በዚኣ ኢና ሰውራ ኣልዒልና። ሕጂ እውን እቲ ሰውራ ዝኸደ ብረት ዘለዓለ መተካእታ ህዝቢ ኤርትራ ክኸውን ወይ ዋና ህዝቢ ኤርትራ ክኸውን ወይ ኣብ ልዕሊ ህዝቢ ኤርትራ ንሃይለ ስላሰ ክትክኦ ወይ ንመንግስቱ ክትክኦ ኣይኮነን። ህዝቢ ኤርትራ ውላዱ ንሜዳ ዝኸደ፣ ነዚ ዝዕምጸኒ ዘሎ፣ ነዚ ድምጸይ ዝኸልኣኒ፣ ነዚ ባይቶይ ዝዓጽወለይ፣ ነዚ ቅዋመይ ዘደስክል ኣልግሱለይ ኢሉ ኢኹ። 91 ከኣ ተመስገን ኣምላኽ እዚ ሰሊጡ። እቲ ዓማጺና ወጺኡ። ስለዚ ኣብታ ጉዳይና ንመለስ ተባሂላ እምበኣር፣ ስራሕና ተን ዝጎደላና ኢና ከነኽብር እምበር፣ ካብ ሳሕል መጺኦም ሓለፍትና ንክኾኑ ኣይኮናን ተቓሊስና። ካብ ሳሕል መጺኦም ካብ ንህዝቢ ስልጣን ከረክቡ እዩ መብጽዓ ህዝቢ ኤርትራ። በዚ መሰረት እዚ እምበኣር ውዕልና ምስ ገድሊ፣ ከምቲ ኢሳያስ ባዕሉ እውን ዝበሎ፣ ገድሊ ስርሑ ኣብቂዑ እዩ ዝበሎ። ገድሊ ስርሑ ኣብቂዑ እዩ። ሕጂ ህዝቢ ኤርትራ ይሕተት፣ እንታይ ኢኻ ትደሊ? ህዝቢ ኤርትራ ካብ 93 ናጽነት ኢና ንደሊ፣ ናጻ ሃገር ክንከውን ኢሉ ወሲኑ። ሪፈረንደም ህዝቢ ኤርትራ እዩ ወሲኑ፣ ገድሊ ኣይኮነን ወሲኑ። ብድሕሪ እዚ፣ እዛ ዓዲ እዚኣ እምበኣር ብኸመይ ትመሓደር ክበሃል ከሎ ኸኣ፣ ነዊሕ መስርሕ ዝወሰደ፣ ህዝቢ ዝተሳተፎ፣ ካብ ዝኾነ ይኹን ንላዕሊ ሕጊ ወፂኡ። ናይ ሕጊ ሰባት ኒና ንሕና፣ ሕጊ ከዓ ኣውፂእና ብኸመይ ንናበር። ኣብ ዓድና ሕጊ ነይሩና። ሕጂ ከዓ ከም ሓንቲ ዓባይ ሃገር ከዓ ኣብ ግዜ ፈደረሽን እውን ሃገራዊ ሕጊ ነይሩና። ሕጂ ከዓ ከም ናፃ ሃገር እንታይ ዓይነት ሕጊ የድልየና ተባሂሉ ተዘትዩሉ ብኩሉ መስርሕ ሓሊፉ ሕጋዊ ካብ ሎሚ ጀሚሩ እምበኣር ብ1997 ብዕለት 23 ግንቦት ኩሉ መስርሕ ተፃፊፉ ካብ ሎሚ ጀሚሩ ኤርትራ ቅዋማዊት ሃገር እያ ተባሂሉ ተኣዊጁ። እዚ ከዓ እዩ ቅዋም ህዝቢ ኤርትራ ተባሂሉ ንኢሳያስ ንፅባሒታ ኣብ ሜዳ ባሕቲ መስከረም ተዓዲልዎ ኣዊጅዎ። ካብታ ሰዓት እቲኣ ጀሚሩ ህዝቢ ኤርትራ ዝለዓለ ሕጊ ናቱ እዛ ቅዋም እያ። በዛ ቅዋም እዚኣ ዘይመፅእ ሰብ ሕጋዊ ኣይኮነን። በዛ ቅዋም እዚኣ ዘይምእዘዝ መራሒ ህዝቢ ኤርትራን መራሒ ኤርትራን ኣይኮነን። ዓመፅቲ ልጊስናዮም ኢና። ካብ ሕጂ ንድሕሪት ሃገርና ባዕልና ብንመርፆም ሰባት በዞም ዝመረፅናዮም ኣቢሉ ዝፀድቕ ሕጊ ብኡ ጥራይ ኢና ንካየድ። ካብዚ ወፃኢ እንቕበሎ ስልጣን የለን ኢሉ ህዝቢ ኤርትራ ወሲኑ እዩ። ኣብዛ መስርሕ እዚኣ ኲናት ናይ ባድመ፣ ድሕሪኡ ናይ ወያኔ ምሕንጋድ ካብ ባድመ ምውፃእ ምእባይ ዝብል ፋይናል ኤንድ ባይንዲንግ ዝብል ዓቢ ኣጀንዳ ተላዒሉ ብኡ ነዊሕ ግዜ ሓሊፍና። ሕጂ ድማ፣ ሕጂ ንሱ ድምፂ ከሊእና ማለት ነዞም ቅዋም ተግበር ንብል ነበርና። ሕጂ ድማ እታ ጉዳይ እቲኣ ስለ ተፈትሐት፣ ጉዳይ ወያነ ዝበሃል ነገር ተወዲኡ፣ ጉዳይ ባድመ ዝብል መሬት ኤርትራ ብምሉኡ ተመሊሱ። ኣብዛ መስርሕ እዚኣ እምበኣር ዋላ ሓንቲ ምኽንያት የለን ኤርትራ ብጀካ ብቅዋም፣ ብጀካ ብህዝቢ ኤርትራ ዝመረፆ ባይቶ ብኻልእ ማንም ክትምራሕ ምኽኑይነት የለን፣ ሕጋውነት የለን፣ ቅቡል እውን ኣይኮነን። ጻማ ህዝቢ ኤርትራ ከዓ ንሱ ኣይኮነን። ነዚኣ ንምዝኽኻር ምሳኹም ምስ ኩልኹም ኣሕዋተይ ኮይነ ኣብዛ ሰዓት እዚኣ ንጉስጉስ ኣለና። ጽቡቕ። ነዚ ዘራኸብካና ድማ ኣዝየ የመስግነካ። ሰራዊት ኤርትራን ህዝቢ ኤርትራን ባዕሉ ዝፈልጦ እዩ፣ ጥራሕ ነዘኻኽር ኢና ዘለና። ኣይንኮለፍ፣ ኣብታ ምዕራፍና ንብጻሕ፣ ቀሪብና ኢና። ቁስልና ከነሕዊ ንብል ኣለና። ወደሓንካ። ጽቡቕ። ናብቲ ሕቶ ክመጽእ እየ፣ ቁሩብ ኣርጥብ ኣቢለ ከቕርባ። እቲ ቀንዲ ምኽንያት ንዓኻ ከም ዶክተር ኣብቲ ኣበየናይ ግዜ እዩ ክብል ከለኹ፣ ቅድሚ 23 ዓመት ኢልካ ን2001፣ ግን እንታይ እንታይ ፍጻሜታት ስለ ዝነበሩ፣ እቶም ፍጻሜታት ከ ቅዋም እንተዝህሉ ነይሮም ኣይምተፈጸሙን ኢልካ ስለ ዝኣመንካ ዲኻ? ሓፈሻዊ ስእሊ ክትበና ስለ ዝደለኹ እየ። ብናይ ውልቅኻ ትዕዝብቲ ምስቲ ኩነታትን ምስቲ ናትካ ትጽቢታት ካብቲ ቅዋምን ኣተኣሳሲርካ ብሕጽር ዝበለ ብኣ ክትበኒ መልሲ ደልየ። የቐንየለይ። ሓቅኻ ኢኻ። ምኽንያቱ ሓንሳእ መራሕቲ ከለዉ ጠብለቕሎ ምባል ኣይደልን፣ ይስለጦም ኢልካ ኢኻ ትገድፎም። ንሕና ድማ ህዝባዊ ግንባር ቅድሚኡ ተጋድሎ ሓርነት ነይራ፣ ቅድሚኡ ካልእ ምንቅስቃሳት እውን ነይሩ። ኣብ መጨረሻ ነዚ ኩሉ ከምዚ ናይ ሪለይ ምቅብባል ህዝባዊ ግንባር መሪሕዋ እታ ናይ መጨረሻ ምዕራፍ ናጽነት መጺኣ ኣብ 91። ኣብታ እዋን እቲኣ ኣነ ኣብ ዕስራታተይ ዝነበርኩ መንእሰይ እየ። ናይ ዩኒቨርሲቲ ተመሪቐ፣ ናይ ዩኒቨርሲቲ መምህር ኮይነ፣ እታ ናፅነት ብኸመይ ከም ዝመፀት ኣፀቢቐ ዝፈልጥ፣ ረዚን ዋጋ ዝተኸፍለላ ኣፀቢቐ ዝፈልጥ ስለ ዝኾንኩ፣ ኣብዛ ሰዓት እዚኣ ነዞም ናፅነት መሪሖም ዝመፁ ሰባት ክንሕግዞም ጥራይ ዘለና፣ ኣጆኹም ጥራይ ኢና ክንብሎም ዘለና፣ ከምፅእዋ እዮም፣ ከሰጋግሩና እዮም ብዝብል ብምሉእ ተኣማንነት፣ ኣነ ጥራሕ ዘይኮንኩ ኩሎም ሽዑ ዝፈልጡኒ ከም ወለዶ ምሒልና ኢና ሽዑ። በዚ መሰረት እዚ ከዓ ኣጆኹም ጥራይ ክንብሎም ኣሕሊፍናያ ማለት እዩ። ሕጂ በዚ ድምፅና ሽዑ ትሑት እዩ። ስሕት ኢልካ ኣብ ሓዳስ ኤርትራ ገለ ትፅሕፎ ሓደ ሓደ ነገራት ገለ ተዘይኮይኑ፣ ኣብቲ መሪሕነት ነቲ ሰውራ መሪሑ ዝመፀ ኣካል ንህዝቢ ከም ዘሳትፍ፣ ኣብ መጨረሻ ከዓ እዛ ስልጣን ንህዝቢ ከም ዘረክባ፣ ነዛ ሃገር እዚኣ መገዲ ምዕባለ ከም ዝኸዳ፣ ኩሉ ኤርትራዊ ከም ዝሕቆፍ ምሉእ እምነት ነይሩና። እዚ መስርሕ እዚ ክሳብ 97 ብርግፅ እኸውን ከም ዝነበረ ይምስክር ኣነ። ቀፂሎም ፅቡቕ መሪሖም፣ ናይ ብሓቂ ፅቡቕ ግዜ ኤርትራ ሓሊፋ፣ ተሓቋቒፋ፣ ምዕባሊኣ ኣርእያ። እቲ መሪሕነት ከዓ እቲ ክግበር ዝግብኦ ደረጃ ብደረጃ ዳርጋ መንቅብ ዘይብሉ ብዓለም ተቐባልነት ዘለዋ ኣባላት ሕቡራት መንግስታት ዝኾነት፣ ሕፍርቲ፣ ሰራዊታ እሩም፣ ህዝባውን ብሓቂ ንምዕባለ ተበጊሱ ዘሎ፣ ንሰላም ተበጊሱ ዘሎ፣ ኣብ ቂምታን ኣብ ገለን ምስ ጎረባብቱ ዘይኣተወ ህዝቢ ርእየ ዘዛርብ ምኽንያት ኣይነበረን። እዚ መሪሕነት እዚ ክሳብ 97 ፅቡቕ መሪሑ፣ ድሕሪኡ እታ ኲናት ተላዒላ። እዛ ኲናት እዚኣ ብወያነ ኣቢላ ዝመፀት እያ ተባሂላ። ሕጂ ዝያዳ ንፈልጥ ኢና፣ እቲ ሽዑ ዝነበረ ሓጎፅጎፅ ሽዑ እውን፣ ግን ንሳ እውን ሕራይ በሉ፣ ሒቕታ እያ እዚኣ ኢልና ተቐቢልናያ። እሳ ከዓ ክትውድኣልና ተፀቢና። ክሳብ ሽዑ ነቲ መንግስቲ ዘንቅፍ ምኽንያት ኣይነበረናን። እመርሕዎ ኣለዉ፣ ስቕ ኢልና ጥራይ ንሓግዞም። ንሶም ከዓ ጥሙራት ኮይኖም። እታ ቀንዲ ፀገም ዘጋጠመት እምበኣር፣ እዛ ኲናት ምስ ተወደአት፣ በል ንዑ ሕጂ ኣብቲ እዚ ኲናት ዘኮረና ነገር፣ ኣብ 97 ክንገብሮ ዝግባኣና ሕጂ ነተግብሮ ዝብል ሕቶ ተላዒሉ ካብ መንጎኦም። ነዚ ድማ ኖ ኣይከውንን እዩ ዝብል ሓጎፅጎፅ ኣጋጢሞም፣ ኣብ መጨረሻ ኣብ ጉባኤ ኣትዮም ኣብ 2000። እታ ጉባኤ ድማ ኩልና ርኢናያ። በቲ ቅዋም መሰረት ህዝቢ ኤርትራ ንኽመርፅ ኣባላት ባይቶ ንታሕሳስ 2001 ወሲኑ ጉባኤ። ሕጂ በዚኣ እምበኣር፣ ኦኬ፣ በሉ እዛ ኲናት መራር እንድያ፣ 20,000 ከፊልና ንበሃል ኣለና፣ ሰማእታት ሰብና ክነዳዓስ ክንከይድና ኢለ፣ ኣነ ካብ ዓዲ እንግሊዝ ንኤርትራ ተመሊሰ ሽዑ፣ ደሓን እዚኣ እውን ክትሰልጠና እምበኣር እያ ኢልና፣ ጉባኤ ካብ ወሰነ፣ ኢሳያስ ባዕሉ ኢንተርቪው እውን ሂቡ፣ ከምኡ ተወሲኑ ኣሎ፣ ብኡ ክንቅፅል ኢና ኢሉ። ሕጂ በዚኣ መሰረት ክትከደልና ኢልና እንዳተፀበና፣ ንታሕሳስ 2001 ህዝቢ ኤርትራ ስልጣኑ ክርከብ እዩ ኢልና እንዳተፀበና ከለና፣ ኣብ መስከረም 2001 እታ ኣብ መንጎኦም፣ ኣብ መንጎ ዝስጡም መሪሕነት ንህዝቢ ኤርትራ ፅቡቕ የካይዶ ኣሎ ኢልና ዝሓሰብና፣ ኣብ መንጎኦም ዝነበረት ባእሲ ገንፊላ ወፂኣ። ኣብ መጨረሻ ኢሳያስ ናቱ ብፆት ኢሳያስን ነቶም ካልኦት ጉጅለ 15 ተባሂሎም ዝፍለጡ ካልኦት እውን ዘለዎም ስጉምቲ ወሲዶምሎም። ድሕሪ እዚ መስርሕ እዚ ቅዋምና ከም ዝዘኽተመት ኮይኑ ተረዲኡኒ። ኣብ ኣስመራ እየ ነይረ ሽዑ፣ ልክዕ ኣብ ባር ትብለፅ እየ ነይረ። እዛ ስጉምቲ እዚኣ ተወሲዳ ኢሎም ክነግሩኒ ከለዉ፣ ካብታ እዋን እቲኣ ምሒለ። እምበኣር እዛ ቅዋም እዚኣ ዘኽቲማ ኣላ ሕጂ። እቶም ዝዛረቡላ፣ እቶም ከብኪቦም ኣብ መገዲ ኣብ መዕለቢኣ ከብፅሕዋ እዮም ኢልና ንፅበዮም ዝነበርና፣ ኣብ ባእሲ ኣትዮም ኣለዉ። ኣነ መሰልተይ ንኮይንና ክንምጉተላ ኣለና ኢለ ኣብታ እዋን እቲኣ ዝኣተኽዋ መብፅዓ ክሳብ ሕጂ እቕፅል ኣለኹ። ደሓንካ። የቐንየለይ። ኣብ መንጎ ዘረባና መጀመርታ ይመላለስ ኣለኹ ንኤርትራ ትብል ኢልካ ነይርካ እሞ፣ ንስኻ ተብርሃለይ ኢኻ። እወ ተኾይኑ ክሳብ ሕጂ ትመላለስ ተለኻ ሕቶ ኣለኒ፣ ኖኖ ተኾይኑ ከዓኒ ክንሰግራ ኢና። እዚኣ ከም ነጥቢ ሕዘለይ ኢኻ። ሕራይ ናብ ክብረኣብ ክምለስ እየ። እዚ ዝሓለፈ ዓመታት፣ ነዊሕ ዓመታት፣ ካብ 2001 ክኸውን ይኽእል፣ ዋላ ካብ 2010 ንድሕሪት እውን ክኸውን ይኽእል፣ ብዛዕባ ቅዋም ክዝረብ ከሎ ኩሉ ግዜ ተቃውሞታት እዩ ዝመጽእ። ከምቲ መእተዊ እውን ዝገለጽክዎ፣ ብገለ ሸነኽ እቲ መራሒ እውን ባዕሉ ከም ዘየለ ስለ ዝገለጾስ ንምንታይ የድሊ ዝብሉ ኣለዉ። ገለ ሸነኽ ከዓኒ ኣብቲ ቅዋም ንምስራሕ ወይ ምምስራቱ ወይ ከዓ ምጽሓፉ ዓቢ ተራ ዝነበሮም ሰባት ብዝሃብዎ ርእይቶ ከዓ ጉድለት ከም ዝነበሮን፣ ካልእ ኣሉታዊ ርእይቶ ተሰሚዑ ተጋዊሑ ከዓ እዩ ንሱ። ዋላ እኳ ዶክተር እርመና ጸኒሑ ዓንቶይ እሱ ተኣሪሙ እዩ፣ ብዙሕ ግዜ ከዓ መልሲ ተዋሂብዎ እዩ እንተበለና፣ ግን እሱ ከም ዝሰርሐ እዩ ዘለኒ መረዳእታ እሞኒ፣ እዞም ኩሎም ብድሆታት እንዳሃለዉ ከለዉ እስኹም እንታይ እንታይ ጭብጥታት፣ እንታይ እንታይ ጠቃሚ ሓበሬታ ወይ ጠቃሚ ጎስጓስ ስለ ዘለኩም ኢኹም ደጊምኩም ትዛረቡ ዘለኹም ብዛዕባ ቅዋም? እወ፣ ቅዋም ሓደ ካብቲ ናይ ቅዋም ባህሪ ቅዋማውነቱ እዩ። እዚ ማለት ድማ እቲ ኣማፃፅኡን ኣመዓባብልኡን ኣተሃናንፅኡን ኣተኻኽልኡን ኣነቓቕልኡን ስርዓት ኣለዎ ማለት እዩ። ስቕ ኢልካ ሓደ ዋላ እውን ደሪሰዮ እየ ዝብል እንተሎ እውን እቲ እንሻሎ ኣበርክቶ ገይሩሉ እየ ዝብል እንተኾነ ዶክተር ተስፋ ከብርሃልና እዩ። ዋላ ዶክተር በረኸት እውን ከም ኣቦ መንበር ናይቲ ቅዋም እውን እንተኾነ ሓንሳብ እታ ቅዋም ምስ ቆመት ካብ ዶክተር በረኸት ተዓቢ። ቅዋም ካብ ኩልና ዓቢ። ሕጂ እዚ ተኣምር እቲ ቀንዲ ዝውቃዕ ዘሎ ማለት እዩ። ቅዋም ሓደ ፅሑፍ ከም ሓደ ሰነድ ከም ሓደ ገለ ጥራይ ኣይኮንካ ክረአ ዝግብኦ። ቅዋማውነት እዩ ቀንዲ ንቅዋም ቅዋም ዝገብሮ። እሱ ከዓ እንታይ ማለት እዩ? ኣበይ ተቐምጦ? ኣብ ደረጃ ናይቲ ፅፍሕታት ናይቲ ሕብረተሰብ ወይ ናይቲ ህዝቢ ሲ ኣበይ ሰፈሩ እኮ እዩ ዝብል ማለት እኮ እዩ ቅዋም ቅዋም ዝገብሮ። እዚ ድማ እንታይ እዩ? ነቲ ብዝበለፀ ነቲ ህዝቢ ንሓደ ሓንቲ ሃገር ሲ ህዝባዊት እያ ክትብላ እንተ ደኣ ኮንካ ወይ ድማ ሕጋዊት እያ ክትብላ እንተ ደኣ ኮንካ ኣለዋ ድዩ ዘመሓድራ ዝለዓለ ስልጣን ሲ ኣብ መን እዩ ዝወድቕ ኢኻ ትብል ማለት እዩ። ስለዚ ንቅዋም ኣነ ስለ ዘበርከትኩላ ሲ ኣነ ከፍርሳ እየ። ንቅዋም ንክትቀውም እቲ ቦታ ስለ ዘጣጣሕኩ ሲ ክቐትላ እየ ክብል ዝኽእል ኣካል እዩ። እቲ ኮንስቲቱሽናሊዝም ናይ ቅዋም እሱ እዩ እቲ ዝለዓለ ስልጣን። እንተ ደኣ ንቅዋም ሓደ ዘመርሕዋ፣ ሓደ ዘውድቓ፣ ሓደ ርእይቶ ሂቡላ ዝገድፋ፣ ሓደ ሸልፍ ዝገብራ እንድሕር ኮይኑ ቅዋም ኣይኮነት። ስቕ ኢላ ሓንቲ ሰነድ፣ ዝኾነ ሰብ ክስታይ ዝገብረላ ሓንቲ ዶኩመንት እያ ማለት እዩ። ንቅዋም ቅዋም ዝገብራ ግን እቲ ስፍራ እዩ። ብረቨረንስ ወይ ድማ ብክብሪ ክትረአ ዝገብራ እቲ ልዕሊ ኩልና እያ። ባዕልና ኢና ሰሪሕናያ፣ ግን ልዕሊ ኩልና እያ ክንብል ኣብዚ ምስ እንሰማማዕ። That's why ኣቐዲሙ ከምቲ ዶክተር ዝበሎ፣ ዶክተር ተስፋ ዝበሎ፣ ዝባን ሕጊ ካባይ ከይትፍለ ምስ ተባህለ ደድሕሪኡ ዝኸይድ ሲ ኣበይ ዘሎ ሕጊ፣ ኣበይ ዘሎ ገለ መለ ገለ ክትብል ነቲ እምሮኻ እውን ፍቓድ ኣይትቦን። ስለዚ እንተ ደኣ ካልእ ከ ባዕልና ስለ ዝፈጠርናያ፣ ባዕልና ዝፀሓፍናያ፣ ባዕልና ዘቆምናያ፣ ባዕልና ዘንገስናያ ስለ ዝኾነ ከም መፅሓፍ ቅዱስ ወይ ከም ቁርኣን ፍፅምቲ ዘይትትንከ ኣበር ዘይብላ ገለያ ማለት ኣይኮነት። ብኣና እያ ተፃሒፋ። ስለዚ ንዓኣ ንክትመዓራረ ወይ ክትመሓየሽ ወይ ክትቅየር ከዓኒ እሳ እንታይ ትብለና እያ ከም ዘለና። ምክንያቱ ልዕሊ ኩሉ ስልጣን ምስ ሃብካያ ንሳ እያ ክትመርሓካ ዘለዋ። ንቅዋም ኣብ ድላይካ ሕጂ እቲ እንተ እቶም ቅዋም በዓል ዶክተር በረኸት ወይ ካልኦት ክስታይ ኢሎሞ እዮም፣ ኣበር ኣለዎ ኢሎሞ እዮም፣ ወይ ድማ በቲ ከዓኒ ቅዋም ሞይቱ እዩ ዝብሉ ካብ ናቲ ቅዋም እቲ ዝዛረብዎ፣ ብዛዕባ እቲ ቅዋም እቲ ዝዛረብዎ ዘለዉ ንላዕሊ ብዛዕባ እቶም ናቶም ኣረኣእዮም ኣብቲ ቅዋም እዮም ዘንፀባርቐካ። ኣነ ልዕሊ እታ ቅዋም እዩ ዝብለና ዘሎ፣ ቅዋም ቀቲለያ እንተ ደኣ ኢሉ ማለት እዩ። ስለዚ ኣነ ቅዋም እዩ ዝብል ዘሎ። ኣነ ቅዋም እንተ ደኣ ኮይኑ ከዓ ድላዩ ክገብር ይኽእል እዩ ማለት እዩ። ንቅዋም ትሰርዖ ግን ኮንትራት እዩ። ምእንቲ ሰብ ድላዩ ምእንቲ ከይገብር ቅዋም ግዝኣተ ሕጊ ስለ ዝኾነ ሕጊ ልዕሊ እቲ ዝኾነ ይኹን ስልጣን ይኹን ልዕሊ እቲ ህዝቢ ክገዝእ ስለ ዘለዎ እቲ ህዝቢ እውን ክቕይር እንተ ደኣ ድልይዎ ብመሰረት እቲ ቅዋም ዝህቦ ደገ ክኸውን ስለ ዘለዎ እዩ ዝቕይደካ። ስለዚ ካብቶም እቶም ነዚ ርእይቶ ዝህቡ ሲ ነቲ ቅዋም እቲ ዝግባእ ቦታ ስለ ዘይሃብዎ እቲ ኮንስቲቱሽናሊዝም ናይ ኮንስቲቱሽን ስለ ዝተማሕወዩ ኮይኑ ዝስማዓኒ። ፅቡቕ። እቲ ቅዋም ጎደሎ እንተዘይህልዎ እዩ ዝገርም ክኸውን ዝግብኦ ወይ ከዓ ክእረም ዘይግብኦ ነይሩ እንተዝኸውን፣ ክእረም ዘይግብኦ ጌርካ ተሰሪሑ እንተዝበሃል ነይሩ እዩ እቲ ፀገም ክኸውን ዝግብኦ ኢለ ዝሓስብ ኣነ። ክምላእ ዝግብኦ ኣሎ ማለት እቲ ህይወት ንባዕሉ እውን፣ እቲ ኣተሓሳስባ፣ እቲ ቁጠባ፣ እቲ ፖለቲካ፣ ብዙሕ ነገር ኣብቲ ሃገር ምስ ተለወጠ ኩሉ ነገር ከዓ እዩ ዝቕየር። ኣተሓሳስባ ይቕየር፣ ፅሑፍ ይቕየር፣ ፍልስፍና ይቕየር፣ እቲ ቅዋም እውን ይቕየር እዩ። ካብዚ ተበጊሰ ሓደ ሕቶ ከቕርብ እየ ናብ ዶክተር። ሃገራት ኣብ መጀመርተን ፍፁም ቅዋም ሰርሓ ድየን? እንተልየን ኣይኖት ሃገራት? እንተዘይሃልየን ከ ንኣብነት ናይ ዓዲ እንግሊዝ እንድሕር ወሲድና ብቐረባ ከታተሎ ኢለ ስለ ዝገመትኩ እየ። መዓስ እዩ ተመስሪቱ? ክንደይ ግዜ ከም ምቅያራ ዝግበረሉ? ብገለ ኣብነት እንድሕር ደኣ ክተረድአና ክኢልካ ጽቡቕ ነይሩ። ቀዲመ ግን እታ ቀዳመይቲ ሕቶ ከዘክረካ፣ ንኤርትራ ትመላለስ ዲኻ? ኤርትራ ኩልና ክንመላለስ እንዲ ዝግባኣና፣ ዓድና እንድያ። መላለስን ፈረቓን እምበር፣ መጨረሻ ዝኸድክዎ 2014 እዩ ነይሩ። ስለዚ 10 ዓመት ኮይኑ ኣሎ ማለት እዩ። ደንጉየ ኣለኹ። ስለዚ ክኸይድ ኣለኒ ሕጂ። ስለዚ ብኣ ንዛዝማ፣ ምክንያቱ መሰል ናይ ዓድና ምኻድሲ ከም ሕቶ ክለዓል ከሎ ከማን፣ ከምዚ ሓደ ሰብ ዓዲ ተኸድካ ገለመለ ክብል ከሎ ሲ ከምዚ ፍሉይ ብልጫ፣ ፍሉይ ሓለፋ፣ ፍሉይ ገለ፣ ዋ ገዛይ ድየ ድኸድ ዘለኹ ዋላ ገዛኻ ክሓድር? ብሰልደይ እኮ እየ ሻሂ ዝሰቲ። ኣውቶቡስ ተላኻ ብሰልደይ እኮ እየ ድይባ። እታ ዓድኻ ዓዲ ኣቦይ፣ ዓደይ፣ ዓዲ ኣደይ፣ ዓደይ እኮ እዩ። እንታይ ክገብር ሕቶ መስል? እዚ ሕቶስ በየን ይለዓል ኣሎ? መቓን ናይቲ ሕቶ ብዛዕባ ቅዋም ዝዛረብ ተቐቢለ። ኤርትራዊ ዜጋ፣ እቲ ቅዋም ከዓ ከም ዘየለ ወይ ከዓ ክህሉ ከም ዘይተደለየ ኣብ ዝተረጋገጸሉ ሰዓት፣ ኣብ ደገ ኮይኑ ሓደ ኤርትራዊ ብዛዕባ ቅዋም እንድሕር ዝዛረብ ኣሎ ኮይኑ፣ እቲ ቅዋም ከዓ ነቲ ስርዓት መንግስቲ እዩ ኣልይዎ ዘሎ ኢሉ እንድሕር ዝምጉት ኮይኑ፣ ተመሊሱ ክመጾ ብዛዕባ ዝኽእል ሓደጋ ኣብ ግምት ብምእታው እዩ እዚ ሕቶ ዘቕርቦ ዘለኹ። እንድሕር ደኣኒ በጺሕካ ተመሊስካ፣ ብዛዕባ እቲ ዘሎ ምዕባለታት፣ ብዛዕባ እቲ ዘሎ ጸገማት ከኣኒ ኣስፊሕና ንዕልል ይግበረና ፈጣሪ። እወ፣ እነግረካ እንደ ዘለኹ፣ 2010 ከይደ ክብለካ ከለኹስ ድሮ ኣንቢብካ ኣለኻ ማለት ተኾንካ ድሕሪ ደይከድካ ክትብል እንዲኻ። ሕጂ ትምልክት ስሎን፣ ግን እንታይ እየ ዘይቅበላ ዘለኹ? እታ ዓዲ ትኸይድ ዲኻ ትብል ሕቶሲ ከምዚ ሓለፋ ነቕርብ ኣለና። እዚ ገለ ሰባት፣ ገለ ገልጣማት፣ እዚ ናይ ሃገራውን ዘይሃገራውን ንገብርዋ፣ ገለ ሰባት ናይ ምስ መንግስቲ ጸገም ዘለዎ፣ ምስ መንግስቲ ጸገም ዘይብሉ እንትኸውን፣ ገለ ሕጂ ና፣ ና፣ ና። እዚኣስ ከምዚ ሓጢኣተኛን ዘይሓጢኣተኛን ቤተክርስትያን፣ ኣፍ ደገ ቤተክርስትያን ክፉት እዩ። እግዚኣብሔር ጥራሕ እዩ ዝፈርዶ ሓጢኣተኛ መን ምዃኑ። ኣብኣ ንኽኣቱ በታ ቤተክርስትያን ግን መሰሉ እያ፣ ወይ ኣብታ መስጊድ መሰሉ እያ። ሃገርካ ንኽትከይድ ድማ መሰል ዝኾነ ይኹን ዜጋ እዩ። ማንም ከሕድገና የብሉን። ሕጂ ንሕና ኣይንወስኸሎም ማለት እየ። ከምዚ ትኸይድ በዓል ትኸይድ ዶ ኣይትኸይድን ውልቃዊ ውሳኔ እንድዩ። ናትካ እንድያታ ፍርዲ። ፈሪሁ ዝበለ ሰብ ድፈር ኣይትብሎን ኢኻ። ምኽንያት ንዘለዎ ሰብ ከ ኣይትኾን። ሕጂ ንዓይ ኣነ ክኸይድ እንድሕር ኢለስ ብዙሓት ሰባት ኣይትኸይድ ይብሉኒ። ይጉሂ። ክንዲ መን ድዩ እዩ ዝትንክፈካ ተስፋ ማርያም? መን ኮይኑ እዩ ንዓኻ ዝተንክፈካ? ምክንያቱ እዚ ኣሕዋተይ እዮም እቲ ብረት ዓጢቖሞ ዘለዉ ኣብቲ ዓዲ። ስድራይ እዮም ነቲ ዓዲ ዝሕልውዋ ዘለዉ። ስድራይ እዮም ዝስውኡላ ዘለዉ። ኣነ ብዝሰደድክዎ እዩ ናብ ዓዲ ዝናበር ዘሎ ሰብ ከም ኩልና ማለት እየ። ሕጂ እቶም ኣብ ዓዲ ዘለዉ ሲ ንዓይ ክንድፈርሁለይ ሲ መን ድዩ እዩ ዝትንክፎ ክብሉ ክነተባብዕ ኣለና። ሕጂ ብኡ እየ። ስለዚ እዚ ጋኒናዊ ኣረኣእያ ከምዚ ዓዲ ዝኸዱን ዘይከዱን ተባሂልና ክንፍለስ መርገም እዩ። ትርፍ ዶ ቅዋም እሞ ከዓ ተቃውሞ ኣይኮነን። እወ፣ ሕጂ ተቃውሞ ሓደ ሰብ ንምንጻራ ዝኣክል ንስኻ ቅዋም ክህሉ ኣለዎ ኢልካ ትቃለስ ሰብ ወይ ዜጋ ቅዋም ኣብ ዘይብላ ሃገር ብምኻድ ዝኾነ ነገር እንድሕር ወሪዱካ ኣብ ደገ ዘሎ ሰብ ተዋሒሱ ዝኾነ ክገብረልካ ኣይክእልን እዩ። ኣብ ውሽጢ ዘሎ ሰብ እውን ተዋሒሱ ዝኾነ ክገብረልካ ኣይክእልን እዩ። ምክንያቱ መውሓሲት ቅዋም እውን የብሉን፣ መውሓሲ ጠበቓ እውን የለን። ኣብ ከምዚ ዓይነት ሃዋህው ንዘላ ሃገር ከይድካያ ማለት ንነብስኻ ሓደጋ ምእታው፣ ንዕላማኻ እውን ክቑጸ ምግባር ዶ ኣይኮነን እቲ ሕቶ? ሃገርካ እያ፣ ኣብ ዝኾነ ሰዓት ክትከይድ መሰልካ እዩ፣ ናትካ ውሳነ እዩ። ብሓሳብ ክንመላለስ ኣለና ኩሉ ግዜ፣ ኣብኡ ከለና ብሓሳብ። ብኣካል ኬድካ ግን ነቶም ዝተቓለሱ ከማን ንዕላምኦም ዝዓንቀፈት፣ ንስኻ ከኣ ነዚ ናይ ቅዋም ዕላማ ሒዝካ ትኸይድ ዘለኻ ሰብ ንዕላማኻ እንድሕር ዓንቂፋ እሞ፣ እታ ቅዋም ክትከላኸለልካ እንድሕር ዘይክኢላ፣ ሕጊ ክከላኸለልካ ተዘይክኢሉ፣ ሓደጋ ዶ ኣይኮነን? ዶስ ነዚ እንዳፈለጥካ ኢኻ ትኸይድ እዩ እቲ ሕቶ። ብርግጽ፣ ብርግጽ፣ ብርግጽ ኣነ ከኣ እታ ክብለጸላ ደልየ እታ ሕቶ እምበር ትብሎ ዘለኻ ማስ ጠፊእኒ ኮይኑ ክብለጸልካ እየ ዘለኹ። ጥራይ ነቲ ህዝብና እስካ እቲ መልእኽቲ ሲ ከምዚ ንሓደ ስግንጢር ዘይቅቡል ነገር ሲ ከም ቅቡል ወሲድናያስ ገለ ብጭም እንተልክ ሲ ክስሕንያ ኢኺ። ረኣይዎም በዓል ዶክተር ተስፋ ከማን ዓደን ኣይረገጻን 10 ዓመት። እዚኣ ክሰምዕ ኣይደለኽዎን። እምበር ኣነ ደኣ ሓዊ ስምዓኒ ኣሎ። ኣደይ ዘፍቅራ ካብ ሙሉእ ዓለም ገለ ሰባት ከማን እዚ ከም ኣደይ ገለ ኢሉ ይዛረብ ብዛዕባ ብዙሕ ይዛረብ ግልዋስ ነደይ ኣይቀበርኳን። ሓብተይ ክሪስማስ መዓልቲ መይታ ለንቅነ ኣይቀበርኳን። ደቂ ኣይከትኩን ኣይሰማዕኩዎን። ስለምንታይ ገለ ሰባት ኣይትኺድ ኢሎምኒ። እጉሂ እጉሂ ኣነ ማለት ከም እዚ ሲ ነቶም ዝብልዎ ከሕፍሮም ኣለዎም። ካብ ዓዲ እዮም ገሊኦም ኣይትምጻእ ኢሎም ስለ ዝሓለዩለ እዮም ከምኡ ዝብሉ ዘለዉ። ስለ ዘፍቀሩኒ እዮም ከምኡ ዝብሉ ዘለዉ። እሞ እቲ ንስኹም ትሕልውዎ ዘለኹም መንግስቲ ኣብ ገሊኡ እውን ንስኻትኩም ናትና ኢልኩም ምስኡ ስታይ ተብሉ፣ ኣነ እውን ናተይ ዝብሎ መንግስቲ፣ ምክንያቱ ካልእ መንግስቲ ስለ ዘይብለይ፣ ከመሓይሾ በቲ ቅዋም ኣቢለ ክገብሎ ዳ እምበር ናተይ እዩ፣ እቲ ሃገር ናተይ እያ፣ እቲ ዘሎ መንግስቲ መንግስተይ እዩ፣ እቲ ሰራዊት ናተይ እዩ፣ እቲ ዓዲ ናተይ እያ፣ እቲ ህዝቢ ናተይ እዩ። ካልእ የብለይን እዩ። ሕጂ ንዕኡ ክዕረየለይ፣ ንዕኡ ክዕወተለይ ስለ ተዛረብኩስ ኣይትምፃእ እንድሕር ኢልኩም ንስኹም ኣብ ዓዲ ዘለኹም ፅሩራታት ንገለ እንዳሓንገርኩም ቤተሰበይ ነደይ ካብ ዝሰይደልኩም ነደይ ንክቐብር ክንዲ ተሰንዩንስ መተካእታ ኣይኮንኩም ነደይ ክትቀብሩለይ? ካርጎ ኮይና ካብ ዝኸፋንወልኩም መስኹም ክትቀብሩዋ ሕፈሩ። ከምዚ እዚ ኮነን ፃማኹም፣ እዚ ኮነን ፃማ ኤርትራ። ኣደይ ዝኾነ ፀገም የብላን። ዝኾነ ግን ሬሳ ኣሕዋትኩም፣ ሬሳ ቤተሰብኩም ኣብኡ መፂእኩም ክትቀብርዎ፣ መርዓ ኣሕዋትኩም፣ ጀነራላት ንኮረኔላት ንገለመለን ተባሂልኩም ንዓዲ ስታይ ኮይና ጅግና ኢና ትብሉስ ንሓውኻ ዓዲ ዘይተእቱ ዲ ጅግንነት? ንሓውኻ፣ መርዓ ሓውኻ፣ መርዓኻስ ሓውኻ ዘይውዕሎ? ነዴኻ በይንኻ ትሓዝነላ ኣብኡ? ሕፈሩ፣ እቶም ኣብ ዓዲ ዘለዉ፣ እቶም ነቲ ስርዓት ዝሕልዉ ዘለዉ ሰባት፣ እዚ ስግንጢር እዚ ይተዓጾ። ንዓይ ኣዝዩ የሕፍረኒ፣ ንዓኹም ከኣ ከሕፍረኩም ኣለዎ። ንተኣራረም፣ እንድሕር ዘይቅቡል፣ ሕጊ ደፍርስ፣ ሕማቕ ነገር እንብል ተሊና፣ ቴሌፎን ደዊልካ፣ "እንታይ ደኣ ከምዚ ትገብር ዘለኻ? እዚ ኩሉ ንጽዕሮ ዘለና ተበላሽወልና ኣለኻ" ኢልካ ክትመኽረኒ ንቡር እዩ። ዓዲ ከይትመጽእ ክፉእ ከይተርእየኒ ክትብለኒ ከለኻ ግን እንታይ ዲኻ ደኣ እስኻ ትሕሉ ኣለኻ? ንመን ደኣ ትሕሉ ኣለኻ እሞ ኣሕዋትካ ዘይብሉ መርዓ ክትውዕል? ኣሕዋትካ ዘይብሉ ስድራኻ ክትቀብር? እሞ ጀነራል እየ፣ ኮረኔል እየ፣ ሃገራዊ እየ፣ ከምዚ እየ ከዓ ክትብል? ሓውኻ ተሰዊኡ መጺእካ ግን መቃብሩ ይትርእን ኢኻ ክትብለኒ? እዚ ስግንጢር እዚ ንግደፎ ንሕና ከም ህዝቢ። ሶሪ፣ ካብታ ስታይ ከይደ ቁሩብ ክትንከፍ ኣይደለኹን፣ ጠዊቕካ ጠዊቕካ ውምፂእካኒ ማለት እሲ። እታ ነጥቢ ከይዳ ከይዳ ናብ ቅዋም እያ ትኸይድ። እታ ቅዋም ክትህሉ ነይራ፣ ኣደኻ ምቐበርካ፣ ኣደይ እውን ምቐበርኩ፣ ሓፍትኻ ምቐበርኩ፣ ኩሉ ነገር ምገበርና። ብተዘዋዋሪ መንገዲ ክንምንታይ እዩ ቅዋም ስለ ዘይብልና፣ ሕጊ ስለ ዘይብልና፣ ውልቀ ሰባት ክንምንታይ ንህሰ ኣለና? እቲ ንቡር ክንምንታይ ንስእኖ ኣለና እውን ሓደ መልእኽቲ ይህቡ ከሎ። ሕጂ ብተዘዋዋሪ መንገዲ እቲ ቅዋም ዘይምህላው ዝፈጠሮ ሃስያስ ትገልጸለይ ኣለኻ ማለት እዩ። ኣብሰሉትሊ፣ ኣብሰሉትሊ። ከይተሰከፍና እንኸዳ ዓዲ፣ ምዩቕ ከይበልና እንኸዳ ዓዲ፣ ብሕጊ እትምራሕ ዓዲ። ምኽንያቱ ኣብ መንጎ ሽፍታን ኣብ መንጎ ወተሃደርኒ ፍልልዩ እቲ ሽፍታ ብበትሪ እዩ ዝእዝዘካ፣ ድላዩ እዩ ዝገብረካ። እቲ ወተሃደር ግን ብሕጊ ተቐይዱ ንነብሱ ብሕጊ እዩ ዝቕይደካ። ዓድና ዓዲ ወተሃደራት ክትኮነልና፣ ብሕጊ ተቐይዶም ንገዛእ ርእሶም ሕጊ ንዘየፍረሰ ዝሕልዉ፣ ሕጊ ንዘፍረሰ ከዓ ብሕጊ መሰረት ኣብ ቤት ፍርዲ ዘቕርቡ። እዚኦም እዮም መራሕትና፣ እዚኦም እዮም ኣሕዋትና። ካብ ቅዋም ልክዕ እዚኣ እያ እታ ባዕሉ ኢሳያስ ክገልጽ ከሎስ ሕጊ ጫካ ኢሉ ዝዛረብ። ሕጊ ጫካ ማለት ኣንበሳ ንዝደለዮ ሰብ ይበልዖ ማለት እዩ። ከም ስሬኻ ትወጻ። ብኻልእ ኣዘራርባ ሽፍትነት ማለት እዩ። ስለዚ ልክዕ በዛ ቋንቋ ናይ ኢሳያስ ሃገርና ብሕጊ ጫካ ክትምራሕ የብላን፣ ብሕጊ ቅዋም፣ ብሕጊ ባይቶ ክትምራሕ ኣለዋ። ንዑ ኢና ንብል ዘለና። ባዕሎም ዝሃቡና ሕጊ፣ ባዕሎም ዝመርሕዎ ሕጊ፣ ህዝቢ ኤርትራ ዝረዓሞ ሕጊ። ከምዛ ክብረኣብ ዝበላ፣ እቲ ቅዋም ሓንሳእ ምስ መጸ ናይ ህዝቢ ኤርትራ እዩ። ናትካ ኣይኮነን። ክጽሕፎ ውዒልካ ገለ። እቲ ናጽነት ሓንሳእ ምስ መጸ ናይ ተጋደልቲ ኣይኮነን። ህዝቢ ኤርትራ እዩ ናጻነት ኣምጺኡ። ብወለንታኻ ከኣ ንስኻ ኣብቲ ግንባር መሪሕካ። እቲ ዝለዓለ ዋጋ ዝኸፈለላ ንኤርትራ እቲ ተሰውአ እዩ። ንስኻ ከኣ ድሕሪኡ ተጋዲልካ ዝኣቶኻ ሰብ ኢኻ። እዚ ብሞገስ ብኽብሪ ይዝከር። ነቲ ሃገር ግን ከም ናትካ ዘለኣለም ንክትሕዛ ግን ነውሪ እዩ። ንነብስኻ ኣይኮንካን ተጋዲልካ፣ ንህዝቢ ኢኻ ተጋዲልካ። ህዝቢ ቆጽሊ ከውድቐልካ ከሎ ትመርሕ። ህዝቢ ኣዕርፍ ክብለካ ከሎኻ ብኽብሪ ተዕርፍ። ጽቡቕ። ነዚኣ እያ መስርሕና እሞ እቲ ቅዋም ዶክተር በረኸት ሓደ ነገር ምናልባት ኣንተ ብውልቂ ክንዛረብ ከለና ኢና ነቶም ሰማዕትኻ ንኽእርሞም ዶክተር በረኸት ኣብ 2019፣ ኣብ 2022 ኣብ ለንደን መጺኡ፣ ኣብ 2021 ኣብ ለንደን መጺኡ ናይ ኤርትራ ፎከስ ኣኼባ ኣብ ዝገበረሉ ብኣካል ረኺበዮ። ዶክተር በረኸት ብዛዕባኻ ብዙሕ ይዝረብ ኣሎ። ብዙሓት ነዛ ቅዋም እዚኣ ብፍላጥ ብዘይፍላጥ ከናሽውዋ ዝፍትኑ፣ ዶክተር በረኸት እውን ጉድለት ኣለዋ ኢሉ ተዛሪቡ ይብሉ ኣለዉ። እሞ መርገጽካ ፍለጥ ኣብዚኣ። መርገጽካ ንርዳእኒ እዩ። ኣብቲ ዘኽቲምካሉ ዝነበርካ ግዜ ብእልፊ ዝኾነ ይኹን ሰባት ትጽረፈሉን ተብለሉን ዝነበርካ ዓቢ ኢንስቲትዩሽን ኣንጻርካ ገጢሙ ዝነበረ ሽዑ ኣብ ዓዋተ ዝተዛረብካያ ነገር ምዃና ኣነ ፈልጣ እየ። እዚኣ ግን ብለጹላ ኣለዉ ሰባት። ገሊኣቶም ሶ ደለይቲ ፍትሒ ኢና ዝብሉ እዮም ከማን እንታ ከምኣ ዝዛረቡ። ስለዚ ብዚኣ ከመይ ኢኻ ምስ በልኮ ዶክተር በረኸት ነታ ሽዓ ዝተዋህበቶ ዕድል፣ ነታ ጉባኤ ከም ዓቢ ኣቦ ነታ ጉባኤ ንኽዓጹ ዕድል ምስ ተዋህበቶ ናይ መዕጸዊ ዘረብኡ ክገብር ከሎ ብንጹር ተዛሪቡ እዩ። ኣነ ዶክተር በረኸት ሃብተስላሴ ብዘይዛ ነዛ ቅዋም እዚኣ ሙሉእ ብሙሉእ እየ ዝኣምነላ። እዛ ቅዋም እዚኣ ዝለዓለት ሕጊ ናይ ህዝቢ ኤርትራ እያ። ህዝቢ ኤርትራ ባዕሉ ዝጸሓፋ ባዕሉ ዘጽደቓ እያ። ንሕና ኣሰሰይቲ ጥራይ ኢና ነርና። ሓንሳእ ምስ ተጻሕፈት እሞ ኸኣ ህዝቢ ተዘትዩላ ምስ ጸደቐት ብሰለስተ መስርሕ እዚኣ ናይ ህዝቢ ኤርትራ ላዕለዋይ ሕጊ እዩ። በዛ ቅዋም እዚኣ ዝመጽእ ስልጣን እቕበሎ። ካብዛ ቅዋም እዚኣ ወጻኢ ዝመጽእ ወይ ሒዙ ዘሎ ስልጣን ወይ ድማ ደንድሕር ሕጂ ክሕዝ ዝፍትን ስልጣን ክሕዝ ዝፍትን ካብዛ ቅዋም እዚኣ ወጻኢ እንተኾይኑ ሙሉእ ብሙሉእ እየ ዝቃወሞ ኢሉ ዶክተር በረኸት ተዛሪቡ። እዛ ቅዋም እዚኣ ክንጽሕፋ ከለና ሰብ ኢና ጽሒፍናያ። ኣብ መስርሕ ምስ ኩሉ ሰብ ምስ ተዋሳእኩ ኸኣ ሓሳባተይ ክምዕብል ባህርያዊ እዩ። ኣነ ከም ሓደ ውልቀ ሰብ ባይቶ ምስ ተተኽለ በዛ ቅዋም እዚኣ መሰረት ህዝቢ ኤርትራ ዝመርጾ ባይቶ ምስ ቆመ ከምኡ ሓሳበይ ነቲ ህዝቢ እዚኣ ዝተተቐየረት ጽብቕቲ ትመስለኒ ኢለ ሓሳበይ ከቕርብ እየ። ይቕበሉን ይነጽጉንን ናቶም እዩ። ኣነ ግን ከም ውልቀ ዜጋ ሓሳበይ ከቕርብ እኽእል እየ። ከም ዘላታ ሕጂ ግን እዛ ቅዋም እዚኣ ዝለዓለት ስልጣን እያ። በዚኣ ዝመጽእ ሕጋዊ እዩ፣ በዚኣ ዘይመጽእ ሕጋዊ ኣይኮነን ኢሉ ዶክተር በረኸት ዓጽይዋ እዩ። ኣብታ ናይ ኢሳያስ ክመጸካ። ኢሳያስ ከኣ ሓንሳእ ተዛሪቡ እዚ ቅዋም እዚ መይቱ እዩ ኢሉ። ዓቕሉ ጸቢብዎ ድዩ ካልእ ኩነታት ስለ ዝነበረ ድዩ ነናትና ግምት ኣለና ስለምንታይ ከምኡ ክብል መሪጹ። ኢሳያስ ግን ካልእ እኮ ተዛሪቡ እዩ። ድሕሪኡ እውን ነዚ መተካእታ ዝኸውን ሓንቲ ኮሚተ ኣቑመ ኣለኹ ትጽሕፍ ኢሉ። ንሳ ከኣ እታ ኮሚተ ኣይረኣናያን። ምክንያቱ ይፈልጥ እዩ ከም ህዝቢ ኤርትራ ከም ዘይቅበላ። ከምዞም ናይ ኣፍሪቃ ቅዋም ኣመሓይሾም ንወዶም ዘመሓላለፍዋ ወይ ንሶም 10ይ ግዜ ስታይ ዝኾኑ ከምኡ ክገብር እንድሕር ፈቲኑ፣ ባዕሉ ፈልጣ እዩ ህዝቢ ኤርትራ እንታይ ዓይነት ኣረኣእያ ከም ዘለዎ ኣብ ከምኡ ከም ዘይቅበሎ ፈልጥ እዩ። ኣብኣ ከላ ጥራይ ሓንሳእ ተዛሪቡ ዓጽይዋ ሕጂ ስቕ ኢሉ ይቕጽል ኣሎ። ስለምንታይ ኢሳያስ ይቕጽል ኣሎ ብዘይ ቅዋም? ንሕና ሱቕ ስለ ዝበልና፣ ሰራዊትና ሱቕ ስለ ዝበለ። ኖ ኖ መሰልና እዝን እዝን እዩ ኣብ ንብለሉ ግዜ ኢሳያስ ክምልስ ክግደድ እዩ። ስለዚ ኢሳያስ ቅዋም ንክቐትል ከም ዘይክእል ኣጸቢቑ ይፈልጥ እዩ። ቅዋም ከም ዘይሞተ ኣጸቢቑ ይፈልጥ እዩ። ቅዋምና ህያው እዩ። ልክዕ ከምዚ ሪፈረንደም ካልኣይ ግዜ ዘይድገም ቅዋም ከኣ ኣይድገምን እዩ። እንትርፎ ብህዝባዊ ውሳኔ፣ እንትርፎ ብቅዋማዊ ውሳኔ። ስለዚ ንሕና ኣብ ኣዘራርባና ከምዚ ንዓሻስ ሓንሳእ ጽረፎ እሞ ንነብሱ ሽሕ ግዜ ክጸርፋ ክነብር እዩ ዝበሃል። ሓንሳእ እዞም ክልተ ውልቀ ሰባት ስለ ተዛራረቡ ብዛዕባኦም ክንደግም ክንነብር፣ ኖ ኖ ብዛዕባ ነብስና ንዛረብ። ንሕና እንታይ ኢና ንደሊ? ብበትሪ ዲና ተኸብኪብና ክንከይድ ፈሪህናን ርዒድናን ከም እንስሳ ንደሊ ወይስ ከም ሰብ ከቢርና ኣብ ዓድና ብሕግን ብስርዓትን ክንከይድ? ሕግና ጉድለት ተለዎ እንዳመላእናዮ ክንከይድ። ብዛዕባና ንግበሮ። ወደሓንካ። ጽቡቕ። እታ ሕቶ ከዘክረካ እየ፣ ቁሩብ ናብቲ ኣገዳሲ ነጥብታት ኢኻ እውን ኣላጊስካ ጸኒሕካ እሞ፣ ግን እታ ሕቶ መታን ንምብርሃ። ብቐረባ ኣብቲ ንስኻ ዘለኻዮ ዓዲ ከም ኣብነት እውን ክትጥቀም ትኽእል ኢኻ። ቅዋም ናይ ዓዲ እንግሊዝ ንኣብነት ከመይ እዩ ዝሕደስ? ከመይ እዩ ተተኺሉ? ከመይ እዩ ተጻሒፉ? እንታይ እንታይ መስርሓት እዩ ዝሓልፍ? ክሳብ ሕጂ ኸ ጸፊፉ ተወዲኡ ተባሂሉ ተቐሚጡ ድዩ? ዋላስ ሃጓፍ ወይ ከዓኒ ሃጓፍ እኳ ክእረመላ ኣለኒ ክምላእ ዝግብኦስ ኣሎ እዩ? ብናትካ ፍልጠትን። ብርግጽ ብርግጽ እዚ ብዙሓት ሰባት ሰኣን ፍልጠት ዓዲ እንግሊዝ ቅዋም የብላን ይብሉ። ዓዲ እንግሊዝ ዲቕ ዝበለ ቅዋም ኣለዋ። ንነብሳ እውን ክትርእያ ከላ ዓዲ እንግሊዝ ከም ኣደ ናይ ኩሉ ቅዋማት፣ ኣደ ናይ ኩሉ ፓርላመንትታት፣ እሞ ንዓለም ከማን ፓርላመንታዊ ዲሞክራሲ ዝመሃረት ዓዲ እያ ትርእያ ነብሳ። ቅዋም ዓዲ እንግሊዝ ከም መንጽር ካልእ ከነምጽእ እንተኾንና ኸኣ ቅዋም ናይ ኣሜሪካ ክንብል ንኽእል ኢና። ዓዲ እንግሊዝ ከም ሓንቲ እዚ ዓባይ ማለት ኣረጊት ዓዲ ነዊሕ ዓመታት ዝጸንሐት ተወሪረ ዘይፈልጥ ኩሉ ሳዕ ኢቮልቭ እንዳገበርኩ ብዘገምታዊ ዝምዕብል ኢላ እያ ትሪኣ ዓዲ እንግሊዝ። ካልኦት ዓድታት ከኣ ብሰውራ ተፈጠርና እየን ዝብላ። ኣሜሪካ ንኣብነት ፍረ ሰውራ እያ ትብል። ኣንጻር መግዛእቲ ናይ ዓዲ እንግሊዝ ደው ኢላ ተቓሊሳ ተዋጊኣ ናጽነት ዝሓዘት ዓዲ ሓዳስ ሃገር። ዓዲ እንግሊዝ ግን ብመስርሕ እትኸይድ ዓዲ ዘገምታዊ ምዕባለ ትኸይድ እያ። ስለዚ ቅዋም ናይ ኣሜሪካ ልክዕ ናፃ ዓዲ ምስ ኮነት፣ እዛ ዓዲ እዚኣ እምበኣር ካብ ዓዲ እንግሊዝ፣ ካብቲ ንጉሳዊ ግዝኣት ወፂእና ሃገር ንኸውን ኣለና ምስ በሉ፣ እቶም ፋውንዲንግ ፋዘርስ ዝበሃሉ ተኣኪቦም በቲ ናይ ሽዑ ዝነበረ ኣተሓሳስባ ሕጊ ፅሒፎም ከመይ ገይራ እዛ ዓዲ እዚኣ ትመሓደር ኢሎም ዝፀሓፍዎ ፅሑፍ እዩ። እቲ ፅሑፍ እቲ ከም ሰከንድ ኣመንድመንት፣ ፈርስት ኣመንድመንት ገለ እንዳ ኢሎም ዝዛረብሉ ኣሜሪካውያን እንዳተመሓየሸ ኩሉ ግዜ ዝኸይድ እዩ። ይመሓየሽ ከኣ ኣሎ። ናይ ዓዲ እንግሊዝ ከኣ ናይ መጀመርያ ቅዋማዊ መስርሕ ዝተቐልቀለሉ ነቲ ንጉስ እቶም ሹመኛታት ናይ ከባቢ፣ ናይቲ ኩሉ ከባቢ፣ ከምዚ ብዓይኒ ኤርትራ እንድሕር ኮይና፣ እቲ ናይ ሙሉእ ናይ ኤርትራ መራሒ እንድሕር ኣልዩ፣ እቶም ናይ ዞባታት መራሕቲ ገለ ዝበሃሉ ንሳቶም እዮም ነቲ ንጉስ ክቕይድዎ ደልዮም። ሽዑ እዩ ዝጅምር ቅዋማዊ መስርሕ ናይ ዓዲ እንግሊዝ። ማግና ካርታ ከኣ በሃል። ከም ናይ መጀመርያ ቅዋም ተባሂሉ፣ ጽሑፍ ቅዋም ተባሂሉ ከኣ ይዝረበሉ። ርግጽ ንሕና ቅድሚኡ ቅዋም ነይሩና ኢልና ንሕና ኤርትራ ንዛረብ ኢና። ነቶም ሽዑ ዝነበረ እዚ ሕግታት ብጽሑፍ ተወቒሩ ዝኸይድ ዝነበረ፣ ብፍላይ ኣብ ኤርትራ እዞም ልዕሊ መረብ ንነብር ማዕርነታውያን ሪፓብሊካውያን ህዝቢ፣ ትሕቲ መረብ ዘለዉ ብንጉስ ብገለመለ ዝመሓደሩ ህዝቢ እዮም፣ ዋላ ሓበሻ እንተኾኑ። ልዕሊ ዘሎ ንሕና ነዊሕ ግዜ እውን ነይሩና ማለት እዩ። ሕጂ ናትና ልክዕ ከምዚ ናይ ዓዲ እንግሊዝ እናተመሓየሸ ይኸይድ። ኣቦታትና ዓውዱ ብርሃኑ ይበሃሉ፣ እቲ ኣኼባ ጽውዑ በሉ፣ እዛ ሕጊ እዚኣ ከምዚኣን ከምዚኣን ዘላስ ከምዚኣ ዘይንገብራ ኢሎም እማጎቱ ይዛረቡ፣ ተረዳዲኦም ምስ ጸደቐት ሽዑ ተጻሒፋ ንኹሉ ዓዲ ከኣ ትንገር። ከምዚ እንዳበለ እዩ ናባና እውን ዝማዕበለ። ናይ ዓዲ እንግሊዝ ከኣ ልክዕ ከምኡ እዩ። ማግና ካርታ ነቲ ንጉስ ንኽቕይድዎ ኢሎም እቶም ባረንስ ዝበሃሉ፣ እቶም ሎርድስ ዝበሃሉ ተኣኻኺቦም መጺኦም፣ ካብ ሕጂ ግብሪ ከተኽፍለና እንተኾንካ በዚ ኢኻ ትቕየድ፣ ሰራዊት ክትሓተና እንተኾንካ በዚ ኢኻ ትቕየድ ኢሎም ደረቱ ኣፍሊጦሞ ማለት እዩ። ሕጂ እዚ ከም ናይ መጀመርያ ኮንስቲቱሽናል ኣግሪመንት ተባሂሉ ተሓሲቡ፣ ብድሕሪኡ በብግዚኡ ቅዋማዊ፣ ምክንያቱ ቅዋም ናይ ሃገር እያ፣ ንሃገር ናታ ኢንቴግሪቲ፣ ናታ ሓድነት ዝዘርግ ነገር ቅዋማዊ ይኸውን። ትሕቲኡ ዝኸይድ ግን ሕጋዊ እዩ። ነናእሽቱ ሕግታት ክህልወካ ይኽእል እዩ። ስለዚ ብኡ መሰረት ናይ ዓዲ እንግሊዝ ሕጊ ምስ ዓዲ እንግሊዝ ምስ ስኮትላንድ ምስ ተመረት ሕጂ ሓድሽ ቅዋም ክወፅእ ነይርዎ ናይ ክልቲኤን ተባሂሉ። ምስ ኖርዘርን ኣየርላንድ ካብ ዓዲ እንግሊዝ ክትወፅእ ምስ ጀመረት ንዕኡ ዘንፀባርቕ ቅዋማዊ ነገር ስለ ዝኾነ፣ ምክንያቱ ዓባይ ዓዲ ቅዋም ነታ ሃገር ኣየነይቲ ምዃና ይገልፃ እዩ። ሕጂ እንድሕሪ እታ ሃገር ጎዲላ፣ ተሸሪፋ ወይ ወሲኻ፣ እቲ ቅዋም ክመሓየሽ ኣለዎ ንዓኣ ከንፀባርቕ። ሕጂ ከምዚ እንዳበለ ኢቮልቭ እንዳገበረ ናይ መጨረሻ ምምሕያሽ ናይ ቅዋም ዓዲ እንግሊዝ፣ ካብ ዓዲ እንግሊዝ ካብ ፓርላማ ናይ፣ ካብ ሕብረት ኣፍሪቃ፣ ካብ ሕብረት ኣውሮጳ ምስ ወፀት እዩ። ስለዚ ቅድሚኡ ናይ ኣውሮጳ ሕጊ ኣባና ይኸይድ፣ ሕጋዊ እዩ ገለ ተባሂሉ ማለት እዩ። ብድሕሪ እዚ ስጋዕ እቲ መንግስቲ ከማን እዚ ሪፈረንደም ካብ ኣውሮጳ ንክንወፅእስ መሰል ኣለዎ ዶ የብሉን ተባሂሉ ተኸሲሱ ከይዱ ኣብ ሱፕሪም ኮርት በፂሑ ኣብ መጨረሻ ፓርላማ ስለ ዝኾነ ፓርላማ እንድሕር ፈቒዱ ክገብሮ ይኽእል እዩ ዝብል ኣፍሪዱ ሪፈረንደም ገይሩ። ሪፈረንደም ምስ ተገብረ ዓዲ እንግሊዝ ካብ ኣውሮጳ ሕብረት ወፂኣ። እዚ ሕጂ ኮንስቲቱሽናል ስለ ዝኾነ ማለት ነቲ ቅዋም ዝትንክፍ ስለ ዝኾነ እቲ ቅዋም ነዚ ከፅድቆን ክቕበሎን እዚ ኣፍልጦ ክህቦን ይግባእ ማለት እዩ። ሕጂ እንታይ እየ ዘምፅኣልካ ዘለኹ? ገለ ዓዲ ፍፁም ቅዋም ዝበሃል የለን። ገለ ዓድታት ኣብ ሓደ ኣብዚ እዋን እዚ ቅዋምና ጀሚሩ ኣብዚ እዋን እዚ ተፃሒፉ በዚ መስርሕ እዚ ከዓ ፀዲቑ ይብላ። ከም ኤርትራ፣ ከም ዓዲ እንግሊዝ፣ ሶሪ፣ ከም ኤርትራ፣ ከም ኣሜሪካ፣ ከም ብዙሓት ሓደስቲ ዓድታት። ገሊአን ዓድታት ከዓ ከምዚ ናይ ቀደም ኣቦታትና ዝገብርዎ ንእሽተይ ሕጊ ኢሉ ይጅምር። እቲ ሕጊ ሽዑ እንዳሰፍሐ፣ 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 እንዳሰፍሐ ይኸይድ። ብኸምኡ ዝምዕብል ሕጊ ዘለወን ዓድታት ኣለዋ። ቅዋም ኤርትራ ከዓ ንሕና ብሰውራ ኢና ተወሊድና፣ ብኡ መሰረት ካብ 1997 ዝፀደቐ ላዕለዋይ ቅዋም ኣለና። ነዚ ቅዋም እዚ ከዓ ጉድለት እንድሕር ኣልይዎ፣ እዚ ቅዋም እዚ ብቑዕ እዩ፣ ቀዳመይቲ ባይቶ ከምርፀና። እታ ባይቶ ምስ ተመርፀት ግን ነቲ ቅዋም ዳግመ ግምት ገይራ ርእያ፣ እቲ ቅዋም እንዳመሓየሽና ክንከይድ ንኽእል ኢና። ወደሓንካ። ፅቡቕ። እወ፣ ክልተ ሕቶ እየን ዘለዋኒ፣ ዳርጋ ናይ መጨረሽታ እየን። እታ ሓንቲ ሕቶ ናብ ዶክተር ከብላ እየ። እሳ ከዓ ካብ ኤርትራ ተሰዲድና ዝመፃና ኤርትራውያን ኣብ ሕግን ቅዋምን ኣብ ዘለወን ሃገራት ስለ ዝመፃና ኢና መሰልና ተሓልዩ ዘሎ። ኣብ ኤርትራ ንዘሎ ሕጊ ግን ፈሪሱ እዩ ኢሎም ጎስጓስ ዝገብሩ ከኣ ኣለዉ። ኣብ ደገ ኮይኖም እዮም ከምኡ ዝብሉ ዘለዉ። እዚ ተፀራሪ ዶ ኣይኮነን? ብኸመይ እዩ ክበርህ ዘለዎ? እዛ ሓንቲ ሕቶ እያ። ናብ ክብረኣብ እያ ግን እታ ካልኣይቲ ሕቶ እሞ እሱ ከዓ ብቐጥታ ክምልሰለይ እዚኣ ከም ሕቶ እያ ሒዝካለይ ክትፀንሕ ደልየ። እዚ ናይ ቅዋም ጎስጓስን መዘኻኸርን ኣድላይነቱን ብዙሕ ግዜ ይዝረበሉ እዩ፣ ብዙሕ ግዜ ይመፅእ እዩ። ግን ከዓኒ ወይ ህስስ ይብል እዩ ወይ ይጠፍእ እዩ ወይ ከዓኒ ተቃውሞታት ምስ በዝሖ ይመስለኒ፣ ድሕር ተጋጊ ክተርመኒ ኢኻ፣ ቁሩብ ከዓ ዝሕል ይብል እዩ። ካብቲ ሜድያ ጥፍእ ይብል፣ እቶም ሰባት ከዓ ብዛዕባኡ ካብ ምዝራብ ቁሩብ ዝሕል ይብሉ እዮም። ሕጂ ስለምንታይ ከምኡ ዝኸውን ዘሎ? እንታይ ተዝግበር ከ እዩ ዝያዳ ኣድማዒ ኮይኑ ኩሉ ግዜ ኣዘራቢ ኣርእስቲ ክኸውን ዝኽእል? ኣነ ድየ ክኸይድ ዋላ ክብረኣብ? ናብ ክብረኣብ እያ። ሰሚዕካኒ ዋላ ክደግመልካ? ኖ፣ ሰሚዐካ። ካልኣይ፣ ዳሕራይ ድሕሪ ዶክተር ክዛረብ ዝበልካኒ መሲሉኒ ነይሩ። እቲ ቅዋም እንታይ ኮይኑ እዩ ዝዝሕል ዘሎ? ዓቢ እቲ ቅዋም ኣበሃላይ፣ እቲ ጎስጓስ ብዛዕባ እቲ ቅዋም፣ እቲ ቅዋም ይዝሕል ኣሎ ማለት እዩ ዘይኮንኩሲ? እቲ ጎስጓስ እዋ። እዋ። ዋ፣ እሱ ነፀብራቕ ናይቲ ናትና እንታይ እሞ ሕመቕ ዶ ክንብሎ? ወይ ድማ ጉድለት ናይ ፎካስ፣ እቲ እኹል ኣተኩሮ ናይ ዘይምሃብ ጉድለት ኮይኑ ይስማዓኒ። ካልኣይ ድማ ናይ ምርዳእ ሕቶ ኮይኑ ከዓ ይስማዓኒ። ብኸመይ ናይ ምርዳእ ዝብሎ ዘለኹ፣ ንኣብነት ወራር ወይ ኲናት ትመፅእ። እቲ ኲናት ምስ መፀ ሸበድበድበድበድበድ ንብል። ንዕኡ ኣብኡ ክሳይ ክትገብር ካልእ ናይ ግዳም ሓይሊ ወይ ድምፂ መፅእ። ንዕኡ ንክትምልስ ከዓ ዝተፈላለየ ርእይቶ ክትህብ ትውዕል ትነብር ማለት እዩ። ገለ ማሕበራዊ ኩነታት መፅእ። ሕጂ እቶም ኣብ ደገ ንሪኦም ዘለና እቶም ከም ሳዕቤን እሶም ወስዱና እሞ ነቲ ጠንቂ ከይነተኩር ኣቓልቦና ስሕብዎ ማለት እዩ። ሓይልናን ኣቓልቦናን ኣብኡ ውሰድ። ብዝርዝር ተደኣ ርኢኻዮ ግን ኣቐዲመ እኳ ክትንክዮ ፈቲነ ነይረ። ኣብ ዘይ ግዜ ደኣ ኣትየ ሱቕ ኢለ ክሳይ ሓሊፈ፣ መስመር ሓሊፈ እምበር፣ ኣብ ዝርዝር እንተ ደኣ ርኢኻዮ ግን ቅዋም ዘይብላ ሃገር ብዙሕ ከምዚ ናይ ኤርትራ ዓይነት ሳዕቤናት ክመጻ ትጽበዮ ነገር። ሕጂ ቅዋም ዘለዋ ሃገር ፍጽምቲ እያ ትኸውን ገለመለ ማለት ኣይኮነን። ግን ጥዕና ኣለዋ። እቲ ውሳኔታታ እቲ ህዝባዊ፣ ንኣብነት እዚ ምስ ትግራይ ዝነበረና ኲናት ኣብቲ ናይ 2020 ወላ እዚ ሕጂ ከንጸላሉ ዘሎ ወላ ገለመለ መን እዩ ጀሚርዎ? እቲ ህዝቢ ናይቲ ህዝቢ ኲናት ድዩ? ክዕገት ይከኣል ነይሩ ድዩ? ካልእ ምስ ጎረባብትና ክህልወና ዝነበረና ርክብ ከምዚ ንስኻ ኢኻ ድሕሪ ሕጂ ትመርሓና፣ ኣነ ወኪል ናይ ፎሬን ሚኒስተር እየ ዝበለ ዶክተር ኣብይ፣ እዚ ኩሉ ብምሉእ፣ እዚ ኩሉ ሕውስዋስ ውፅኢት ናይቲ ቅዋም ኣልቦነት። እታ ሕቶ ንፅርቲ እያ። ሰብ ዶ ይግዛእና ወይስ ሕጊ ኢና ንግዛእ? ኤርትራሲ ብግዝኣተ ሕጊ ዶ ትመሓደር፣ ብግዝኣተ ሰብ ወይ ድማ ሒደት ሰባት? እዚኣ እታ ምርጫ። ብግዝኣተ ሕጊ ትመሓደር እንተ ደኣ ንብል ኣለና ኮይና፣ ነቲ ዘመሓድረና ሕጊ ነንግሶ፣ ግቡእ ስፍርኡ ንሃቦ እያ እታ ሕቶ። እንተ ደኣ ካልእ ሰብ ምርሓና እንድሕር ኮይኑ ከዓ ልክዕ ከምዛ ዶክተር ተስፋ ዝበላ፣ እቲ ሰብ እቲ ዝፈትዎም ሓለፋታት ክረኽቡ እዮም። እቲ ሰብ ዘይፈትዎም ወይ ድማ ከምኡ ዘይኮኑ ድማ ክስእንዎ እዮም ማለት እዩ። ክስእንዎ እዮም፣ እቲ ሓለፋታት ክስእንዎ እዮም ጥራይ ዘይኮኑስ ግዳያት ክኾኑ እዮም። ሕጂ ናብ ምንታይ ክመፅእ ደልየ ዘለኹ፣ ንምንታይ እዩ ዝዝሕል ዘሎ ንዝብል፣ ኣብቲ ጠንቂ ገዲፍና እቲ ሳዕቤን ናይቲ ቅዋም ኣልቦነት ወይ ድማ ብኩራት ናይ ቅዋም ኣብኡ ነተኩር። ኲናት መፅእ፣ ምስቲ ኲናት ሆ ኢልና ከም ጓይላ ክሳይ ንብል። እዚ ኲናት እዚ ብኸመይ ተበጊሱ፣ ህዝባውነቱ ብኸመይ ይሕሎ፣ ከመይ ጌርካ ካብኡ ተውሕዶ፣ ትከላኸል፣ ብኸመይ መገዲ ምስ ጎረባብትኻ ቁርጡ ዝኾነ ሉዓላውነቱ ዝሓለወ ነቲ ህዝቢ እቲ ቀዳምነት ዝህብ ውህደት ወይ ዝምድናታት ከመይ ይገብር፣ ኣብቲ ቅዋም እዩ ክምለስ ዝግብኦ ነይሩ። ማለት ኣብቲ ባይቶ ማለት እዩ። እቲ ባይቶ እቲ ቅዋም ዝሃቦ ስልጣን ማለት እዩ። እዚ ስደታት፣ ጠንቅታት ናይ ስደት፣ እዚ ኩሉ ንዓና ኮለል ዘብለና ዘሎ ብሓፂሩ ሲ ኣብቲ ሳዕቤን ናይቲ ቅዋም ኣልቦነት ስለ ነተኩር ዘለና። እዚ ንክንገብር ግን ከም ዝበልናዮ እቲ ሓደ ከም ሰሓ ብላዕሊ ስለ ዝትንክየካ፣ ንዕኡ ጥራይ ከተተኩር ስለ ዝገብረካ፣ እተወሃደ ስትራቴጂክ ዝኾነ፣ ስልታዊ ዝኾነ፣ ኣብ ደገ ድማ ኣብ ግዳም ዝወፅእ ምትሕሓዝ ከዓ ዘርእየካ፣ ምስቲ እቲ ጠንቅን እቲ ክሳይን ምትሕሓዙ ዘርእየካ ጎስጓስ፣ ኮንሲስተንት ዝኾነ ጎስጓስን ሰሓቢ ድማ ነቲ ሰብ እዚ እባ እዩ እቲ ቀንዲ ፀገመይ ዝብል ሰሓብ ዝኾነ ጎስጓስ ጉድለት ግን ካባይ ጀሚርካ ኣብ ኩላትና ክኸውን ይኽእል እዩ። በዓል ዶክተር ተስፋ ፀይሮም እዮም፣ ክሳብ ኣብዚ ፀይሮም እዮም። ናይዚ መንእሰይ ተራ ግን ክህሉ የድልዮ። ምናልባት ከም መላግቦ የድሊ ኸውን ክንዓዮ ዘለና፣ ግን እዚ ዘለናዮ ኩነታት ጠንቁ ኣብ ዓድና ዝገዝእ ሕጊ ስለ ዘየለ ኢልና ከነተኣሳስሮ ግን ቀፃሊ ናብኡ ከም ዝፀማም ሓደ ደርፉ ናብኡ ክንምለስ ዘድልየና ሓደ ሜላ የድሊ ማለት። ፅቡቅ። እዚ ሎሚ ንገብሮ ዘለና ዕላል ከም መበገሲ ዳ እዩ እምበር ኣብ ዝርዝርን ኣብ ዕምቆት ናይቲ ቅዋም ክንኣቱ ኢና። ምናልባት እውን ብምንፅፃር ናይ ካልኦት ሃገራት ክንሪኦ ክንፍትን ኢና ኣብ ዝቕፅል። ሎሚ ግን ከም መጀመሪ ቁርብ ዝሕል ኢሉ ዝነበረ ናይ ጎስጓስ፣ ናይ ቅዋም ጎስጓሳትን ናይ ቅዋም መረዳእታ ምሕዳርን ከም መበገሲ ኢና ነቕርቦ ዘለና ነዚ ዕላል። ስለዚ እቲ ሕቶ ከደግማ እየ ዶክተር። እቲ ሕቶ እዚ ኩሉ ኩልና ኤርትራውያን ካብ ኤርትራ ወፂና ዘለና ኣብ ሕጊ ዘለወን ሃገራት ስለ ዘለና ኢና መሰልና ተሓሊና ንነብር ዘለና። ኮይኑ ግን ኣብ ደገ ዘሎ ኤርትራዊ ኩሎም ኣይኮንኩን ዝብል ዘለኹ፣ ዝበዝሑ ግን እቲ ቅዋም ኣገዳስነቱ ወይ ዘይተረድኦም እዮም ወይ ከዓ እናተረድኦም ኣንፃሩ ዝጉስጉስ እዮም። ስለምንታይ ይመስለካ? እንታይ ከ መፍትሒኡ? እቲ ኣብ ደገ ኮይኑ ኣብ ዓዲ ሰላም ተቐሚጡ ስድራ ቤቱ እውን ኣቐሚጡ ነቲ ኣብ ዓዲ ዘሎ ኣይግብኦን እዩ ኢሉ ዝዛረብ ክሓፍር ጥራሕ እዩ ዘለዎ። ብመንፅር እንታይ ዝበሃል ክንሪኣ፣ ይቕረታ ግበረለይ። ኣብ ዓዲ ሰላም ዘይኮነስ ብመንፅርቲ ብሕጊ ወይ ከዓ ብቅዋም ኣብ ዝግዛእ ሃገራት እቲ ሰላም ብሕግን ብቅዋምን ስለ ዝግዛእ እየን ዓቂበንኦ ዘለዋ። እሶም እውን ኣብቲ ክትኣቱ ከለካ ዘምህሩካ ትምህርቲ ንሱ እዩ። እዞም ናይ ኤውሮጳ ሃገራት ዋላ ኣሜሪካ ዋላ ካናዳ እታ ቅዋም ትበሃል ኣምር ብግቡእ ክጥቀመላ ከም ዘለዎ ስለ ዝኣመነ እቲ ሰብ ስለ ዘእመንዎ እዩ። ካብኣ እንተሰጊሩ ዝመፁ ከዓ ስለ ዝፈልጥ እዚኣ ህይወት እዚኣ ኣብታ ቅዋም ውሕስቲ ኮይና ህይወቱ ንክትነብር ዝለዓለ ተራ ስለ ዘለዋ እታ ቅዋም እያ። እቲ ኤርትራዊ ከዓኒ ኣብ ሰላም፣ ኣብ ምዕቡል፣ ኣብ ዲሞክራሲ፣ ኣብ ሃብቲ ጥራሕ ዘይኮነሲ ኣብቲ ቅዋም ዘለወን ሃገራት ምምፅኡ ተረዲኡ ኣብ ሃገሩ ከዓ ቅዋም ክህልዎ ከም ዝግብኦ ክጎስጉስ እናተፀበኻዮ ወይ እናተፀበናዮ ግን ኣንፃሩ ኣብ ኤርትራሲ ስርዓት፣ ኣብ ኤርትራሲ ድሕረ ባይታ፣ ኣብ ኤርትራሲ ታሪክ፣ ኣብ ኤርትራሲ ገድሊ ዝተፈላለየ ምስምሳት ዳ ከም ንሰምዖ እምበር እታ ቅዋም ኣገዳሲት እያ ኣብኣ ንመርኮስ ክብል ትሰምዖ ውሑድ እዩ። እቲ ሓይሊ ንሱ ከዓኒ ብዝተፈላለየ ክህረም ብዝተፈላለየ ከም ዘይህሉ ክግበር እያ ንሰምዖ። ስለምንታይ እዩ ከምኡ ዝኸውን ዘሎ? ስለምንታይ እታ ቅዋም ትብል ኣመርሲ ኣብዚ ምስ መፀ እውን ዝያዳ ክትርድኦ ዘይከኣለት? ትርድኦ እንድያ፣ ትርድኦ እያ ኣፀቢቓ፣ ኣፀቢቓ ትርድኦ። ስለምንታይ ከምኡ ስለ ዝኾነት እታ ናይ ቅዋም ኣምር ስለ ዝርድኦ፣ ናይ ቅዋም ረብሓ እውን ስለ ዝርድኦ ሲ ወሲኑ እኮ እዩ ኣብዚ ንክመፅእ። ወሲኑ እኮ እዩ ኩሉ ንብረቱን ኩሉ ስታይን ክገብር፣ ኣብ ኩሉ ንብረቱን ሰቡን ኣብ ወፃኢ ክሕይብ ወሲኑ እኮ እዩ። ሕጂ እዚኣ ባዕላ በታ ብግብሪ ክንሪኣ ከለና ሰብ እዚ ኣብ ኤርትራ ኣይቅመጥን እዩ። ኣብ ኤርትራ ንዝቕመጡ ሰባት ዋላ ብስግረ ዶብ ኣቢሉ፣ ዋላ ብጉቦ ኣቢሉ፣ ዋላ ብኩሉ ኣቢሉ ይደውፆ። ከም ዝኾነ ይኹን እቲ ካልእ ሰብ ዝገብሮ ገይሩ ይነብር እዩ። ሕጂ እቲ ሓንቲ ዘይገብራ ዘሎ እንታይ እያ? እታ ንሱ ዝገበራ ነገር ንኻልኦት ይኸልኦም ኣሎ። ንኻልኦት ከም ነውሪ ኢሉ ይዛረብ ኣሎ። እዚኣ ሕጂ በለፅ እያ። በለፅ ጥራሕ እያ ሕጂ። ምክንያቱ ዋላ ሓለፍቲ ከይተረፉ ኣብ ውሽጢ ኣብ ኤርትራ ዘለዉ ደቆም ኣብ ደገ ይነብሩ ኣለዉ። ገሊኣቶም ደቆም እውን ትር ስለ ዘብሎ ዓዲ መፂኦም ክንሕልዎም ኣይንኽእልን ኢና ኢሎም እንድሕር ፈሪዮም፣ እቶም ዝዓርቅዎም ናይ ጣዕሳ ፈርም መፂእካ ድሓን ኣብዚ ክቕበለካ እያ ዝብልዎም ሰቦም ኣሚኖም ዝኸዱ ኣለዉ። ገሊኣቶም ዋላ ኣብ ዓዲ ከለዉ እቶም ሓለፍቲ ንደቆም ክከላኸሉሎም ኣይክእሉን እዮም ብዝብል ንሶም ስግረ ዶብ ወይ ፍቓድ ወሲዶም ኣብ ኣዲስ ኣበባ ይረኽብዎም። ኣብ ኣዲስ ኣበባ መርዓ ይግበር ንርኢ ኣለና። ኣብ ኣዲስ ኣበባ ኣሽሓት ይኽፈል ንርኢ ኣለና። ኣብ ኡጋንዳ፣ ኣብ ካልእ። ሕጂ እንታይ ኢና ከነቐምጣ ንኽእል? ዘይምርዳእ ኣይኮነን። ሓፂር ኣሕፂርካ ምሕሳብ ኣንዊሕካ ዘይምሕሳብ እዩ። ሓፈሻዊ ፍታሕ ንኹሉ ዘይምምናይ እዩ። በለፅ እዩ። ነቲ በለፅ ግን እግረ መገድኻ ብምንታይ ትሽፍኖ? ብሃገራውነት ትሽፍኖ። ኣነስ ንሃገር ኢለ ትስእ ዘለኹ። ዋ፣ ሃገር ኩልና ደው ኢልና ኣለና። ካባይ ንላዕሊ ክንዲ ፍረ ኣድሪ ንኤርትራ ትሓልየላ ኢላ ኣይቅበለልካን እየ። ኮለል ኣይትበል፣ ኣይትፅመም፣ ኣይትፅመም ከዓ ሰብ። ክንዲ ፍረ ኣድሪ ንስኻ ትገብሮ እርእየካ ኣለኹ፣ ወፃኢ ምሳይ ኢኻ ትነብር። ኣብቲ ሃገር ዝምልከት ነገር፣ ሃገር ብርግፅ ክትግፋዕ ከላ ከዓ ምስ ሃገረይ ደው ዝብል ሰብ እየ። ሕጂ ኣይትበልፀንን ኢኻ፣ ኣይትበለፅ ግን ክንድቲ ንስኻ ፅቡቕ እትምነዮ ነቶም ካልኦት ከዓ ተመነየሎም። ክንድቲ ንስኻ ናይ ገድልየ ተጋዳላየ ወይ ገድሊ ይድግፍ እየ ወይ ህዝባዊ ግንባር ይድግፍ እየ ትብል፣ ነቶም ኣባላት ህዝባዊ ግንባር ኣብ ዓዲ ዘለዉ መብፅዓ ህዝባዊ ግንባር ተፈፂሙ ፅቡቕ ከማኻ ንክነብሩ ተመነየሎም። ምክንያቱ ቅዋም ናይ ኤርትራ ኣብ ቻርተር ናይ ህዝባዊ ግንባር ተመርኮሰ እዩ። ኣንብቦ ቻርተር ናይ ህዝባዊ ግንባር፣ ብርግጽ ነቲ ቅዋም እዩ ዝድግፍ። ኤርትራ ብቅዋም እንድሕር ዘይትኸይድ ኮይና ቃልሲ ኤርትራ በርዒኑ እዩ ኢሉ እዩ ዝዛረብ። ኣብ ናተይ ፌስቡክ እውን ኣቐሚጠዮ ኣለኹ፣ እታ ኣገዳሲ ዝብላ ኣካል ናታ። ስለዚ እንድሕር ክርስትያን ኮይንካ ብመጽሓፍ ቅዱስ ክትናበር፣ እንድሕር ቁርኣን ኮይንካ ብቁርኣን ክትናበር እንድሕር ኮይኑ፣ ኤርትራዊ ኣባል ህዝባዊ ግንባር፣ ኣባል ህግደፍ እንተኾንካ ከዓ በቲ ቻርተርኒ በቲ ቅዋምኒ ተናበር። ነቶም ኣብ ዓዲ ዘለዎስ ተመነየሎም ብሰላም ክነብሩ፣ ተመነየሎም ንብረት ከጥርዩ ከማኻ፣ ተመነየሎም ኣብ ዓዶም ከቢሮም ክነብሩ፣ ምዩቕ ከየሉ ክነብሩ። እዚኣ እያ እታ ንሕና ክንብላ ዝግብኣና። ኣብዚ እንታይ እያ እታ ምናልባት ንሕና እውን ትር ኢልና ክንዛረብ ዝግብኣና፣ ክንገንሖም ኣለና። ምክንያቱ ናትና ስቕታ እዩ ነዞም ሰብ እዚኦም ከም ፍሉያት ሃገራውያን ኮይኖም ንክረኣዩ ዝገብሮም። ኖ፣ ሃገራዊ ኮንካ ካባይ ንላዕሊ ሓንቲ በለጽ የብልካን። ማዕረ ኢና ብኣ። ጥራሕ ካብኣ ንኔው ሽዑ እቲ ኣነን ንስኻን ዘለናዮ ጽቡቕ ናብራ ንኣሕዋትና ንምነየሎም ዶ ኣይንምነየሎም፣ ናብዚ ሕጂ ከመይ ጌርና ንስራሕ ዝብል ዝኾነ ይኹን ሰብ ዝረኸብክዎ፣ ብውልቂ ዘዕለልክዎ፣ ነዛ ቅዋም ዘይኣምን ደጋፊ መንግስቲ ረኺበ ይፈልጥ እየ። ኣብ ምንታይ ሽዑ ደምልጥ? ኣብ ምንታይ ደምልጥ? ግዜ ኣይኮነን፣ ንስኻ ዘይረኣኻዮ ሓደጋታት ንርኢ ኣለና። ረኣዮ ንኣብነት ኣብ 2008 ሕጂ ተፈቲሑ እዩ ባድመ ናጽነት ክመጽእ ኢልካና፣ ኣብ መጨረሻ ግን ርኢኻዮ በዓል ወያነ እንታይ ይሓስቡ ነይሮም፣ ኣስመራ ደብዲቦማ፣ ከምዚ ኮይኖማ ገለ ብል። ዋ፣ ኣታ ኣደ፣ እዚ ኩሉ እዚ ኣብ ኣስመራ ብባይቶ ክውሰን ዝግብኦ እዩ። ባይቶ ህዝቢ ኤርትራ ይእውጅ፣ እንድሕር ሃገር ኣብ ሓደጋ ወዲቓ ኣላ፣ ዓንቀጽ 29 ናይ ቅዋምና ብርግጽ ናይ እዋን ሓደጋ ንኽእወጅ ኩሉ ሰብ ንሃገር ክኸትት ይእዝዝ እዩ። ጥራሕ እንታይ እዩ ዝገብር? ነቲ ኩሉ ግዜ እቲ ኹናት ህዝባዊ ኹናት ይገብሮ። ንኩልና ከዓ ንርዕሞ፣ ኣብ ዘድሊ ግዜ ከዓ ፍታሕ ይደልየሉ። እቲ ኹናት የድሊ ዶ ኣየድልን ተባሂሉ እንዳተመርመረ ይኸይድ። እዚ ኣድላይ እንተኾይኑ ክኸይድ እዩ፣ ዘየድሊ እንተኾይኑ ከዓ ክቕጽል እዩ። ሕጂ ንስኻ ግን ዘለኣለም ኣብ ኲናት ክንነብር ከምዚ ንኲናት ተፈጠርና እሞ ሕጂ እውን ሓድሽ ኲናት፣ ሕጂ እውን እንተኾነ እዚ ብዛዕባ ኣብይ ማዕረ ክንደይ እንታይ እዩ ገለ ክንዲ ብዛዕባ ቅዋም ንዛረብ፣ ሕጂ እውን ትግራይ ዝበሃል ነበረ ተወዲኡ ከነብቅዕ፣ ወያነ ተሳዒራ ዝብል ከነብቅዕ፣ እቲ ክንዲ ሕጂ በሉ እንታይ ንግበር፣ ጻማና እንታይ እዩ፣ ተዋጊእና እንታይ ኣፍሪና፣ እንታይ እዩ ሕጂ እዚ ህዝቢ ሳላ እዛ ኲናት ሲ እንታይ ክረክብ? ኣብ ኤርትራ ክራኸብ ድዩ? ክንተሓቋቆፍ ዲና? ክንዕረቕ ዲና? ግዝኣተ ሕጊ ክመጽእ ድዩ? እሱራት ክፍትሑ ድዮም? ብዛዕባ እዚ ክንዲ ትዛረብ፣ ሕጂ ኸኣ ኣብ እባ ከምዚ ኸውን ኣሎ፣ ባሕርና እባ ኢሉ፣ ከምዚ እባ ኢሉ፣ ገለ ንብል። ይበል ድላዩ ይበል እሱ። ናትና ንግበር፣ ንሕና ንስመር። ስለዚ ንሕና ዓው ኢልና እንድሕር ተዛሪብና፣ ንስኻትኩም እዞም መንእሰያት ከምዚ ሕጂ ተበጊስኩምሉ ዘለኹም ሽሻይ፣ ንስኻትኩም እንድሕር ሓፍ ኢልኩም ከምዚ ክብሪ ኣብ ሎሚ ምሳና ዝወዓለ እሞ ኣነን ህስስ እንዳበልኩ ንስኹም እንዳደመቕኩም ብብዝሕኹም እዚ ኣብ ጓል መገዲ ረጂም ቼንጅ ገለ ኢልካ ሆ ዝግበር ክትፋጋእ ትውዕል፣ ሕጊ ተፍርስ ንገዛእ ርእስኻሲ ንምንታይ ኣብ ሓደጋ ትወድቕ? ቅዋም ኣለና፣ ብቅዋም ንኺድ ዘይትብል ንስኻ መንእሰይ ካብ ዓድኻ ወፂእካ ዘለኻ ቅዋም ይሰጒጉካ። ንስኻ እውን ኣይትበኣስ ምስቶም ኣሕዋትካ። ብሓንሳእ ኮይና ኣብ ዳያስፖራ ዘለና ነቲ ህዝቢ ኤርትራ ብሓንቲ ድምፂ እቲ ንሕና ዘለናያ ንዓኹም እውን ንምነየልኩም። እንታይ ክንሕግዘኩም? እቲያ ትገብርዋ ንሶም እዮም። ንዓ ንክገብሩ ግን ንሕና ብጎኒ ኮይና እንታይ ክንሕግዘኩም? እንታይ ክንሕግዘካ ሰራዊትና? እንታይ ክንሕግዘካ ህዝብና? እንታይ ክንሕግዘካ መንግስትና? ንቡር ክትረክብ እዛ ዓዲ ወደሓንካ። ጽቡቕ። ልዕሊ ሰዓት ኬድና። ኣብዚኣ ክትምላኣላ ሽሻይ። ሕራይ፣ ክትምላኣላ ኢኻ። ጥራሕ ንመዘኻኸሪ መላኣላ እሞኒ ኣብ ከለኻ ናይ መጨረሻ ለበዋ ወይ ምኽሪ ኢኻ ክትበና ክጽበየካ። ዶክተር እውን ከምኡ ማለት እዩ። ናይ መጨረሻ ገጽና ኢና ንኸይድ ዘለና። እዋ፣ ይቐኒየለይ። እታ ዶክተር ተስፋ ዝበላ፣ ንስኻ ዝሓተትካዮ ሕቶ ብዛዕባ እቶም፣ እታ ስግንጢር ናይቲ ሕጊ ኣብ ዘለዎ ዓዲ ኮንካ ነቲ ቅዋማውነት ናይቲ ዓዲ ተጠቂምካ ንምፍራስ ቅዋም ናይ ኤርትራ ክትጣበቕ ትማጎት ምርኣይ ንዓይ ስግንጢር። ከምቲ ዝበሎ ዶክተር ተስፋ ድማ በለጽ እዩ። ካብኡ ሓሊፉ ሓንቲ ንእሽተይ ታሪክ ክነግረኩም። ኣብ ኣስመራ ከለኹ፣ 2004 ኣቢሉ ሓንቲ ኣደ ካብ ኣሜሪካ ትመጽእ ማለት እዩ። ቤተሰብ ኮይና ክንቅበላ ተቐቢልናያ፣ ብሰሓብ ዓዲምናያ ገለ። ሕጂ ደቃ ኩሎም፣ ዳርጋ ኩሎም ሸውዓተ ድዮም ገለ ደቃ ቀደም እዮም ኣብ ኣሜሪካ ተሰዲዶም። ገሊኦም ኢንጂነራት ኮታ ዕዉታት፣ ዕዉታት ስድራ ደቂ ኣለዎ። ሕጂ እውን መፅያ እዛ ዓዲ እዚ ከመይ ዝበለ ፅቡቕ እዩ ዘሎ። ገለ ንእሽተይ ሳርቨይ ገይረ መፅናዕቲ ገይረሲ፣ ብርግፅ ተተባቢዐ በቃ፣ ዓደስ እዮም እዩ ዝበልዕ ኣብ ሓደ ስድራ ቤት። ሕጂ ሲ እንታይ እዩ ምግብኩም ኢለዮም ሲ ዓደስ very nutritious ብጣዕሚ ዘገርም ዓይነት ኒትሪሽን ማለት መሊእዎ እዩ ገለመለ ኢላ ክትዛረብ ከላ ርኢ ተበልኳ እንታይ ኣብ ርእሰይ እንታይ ይመፅእ እቲ ሓሳብ ኣብ ደቅኺ ኸ ተዝኸውንስ እንታይ ምገበርኪ ክብል ሓሲበሲ እንታይ ኮን ምመለሰትለይ ኢለ ዝሓሰብኩ ሓሳብ። ሕጂ ኣብ ኣእምሮኣ እንታይ እያ ትሓስብ ዘላ ኢለ ሓሲበ ገሚተ ከይኮን ይኽእል እዩ። ደቀይ ካልእ ዓሌት እዩ፣ ካልኦት እዩ። ደቀይ እዚ ኣይምልከቶም። እዚ ዘሎ ጭቁን ህዝቢ ግን ሓደስ በሊዑ ናብሩ ተመሓደረሲ እንታይ ከይከፍኦ ዓይነቱ ንዕቀት ወይ ድማ ኮንተምፕት ኣብቲ ህዝቢ ዘሎ ኮይኑ ተረኪቡ። ብድሕሪኡ እቲ ዘረባ ክቕፅል ኣይከኣለን። It's history ካብኡ። ስለዚ እንታይ እየ ክብል ዝደሊ ዘለኹ፣ እንተ ደኣ ደቅና ሳመር ቫኬሽን ክሳይ ጌርና ተመዲብና ዝደልይዎ ትምህርትታት እንዳመረፁ ክሳይ ጌርና ኣብ ሰዓትና ክንሰርሕ ከለና ካብ እታ ዝሰራሕናያ 5 ሳንቲም እንተ ደኣ ተዓሚፅና በቲ ሕጋዊ መገዲ መሰልና ክንመልስ ፍቐዱ ክሳይ ክንገብር እናወዓልናሲ ንወዲ ሓውና ከምኡ ዘይብፅሖ ከምኡ ኣይግብኦን እዩ ክትብልሲ ንዕቀት እውን በለፅ ጥራይ ዘይኮነስ ንዕቀት ፀርፊ ድማ እቲ ንሕና ንረኽቦ ዘለና ኣብቲ ምዕራባዊ ሃገር ኣብተን ብቅዋም ዝመሓደራ ሃገራት ንቁጠባ እዩ ሰብ ተሰዲዱ ገለመለ ዝበሃላ ቁጠባ ዘማዕበሎ ምስ ቅዋም ዳይረክት ምትእስሳር ኣሎ። ኤርትራ ቅዋማዊት ተትኾን ነይራ እኮ እዞም ኩሎም ፈቆዶ ዓዲ ዓዲ ዝነግዱ ዘለዉ ነጋዶ እኮ ኣብ ዓዲ እኮ ምተተኽለ ነይሩ ዝኩሉ ትካላት ሰብ እኮ ኣይምተሰደድ ብቅዋም ተትመሓደር። ስለዚ ምስኡ ምትእስሳር ኣሎ። ስለዚ እንታይ ክብል ደልየ እቶም ንቅዋም ናይቲ ተሰዲዶመን ዘለዉ ሃገራት ተጠቂሞም ኣብ ኤርትራ ቅዋም ምእንቲ ከይነግስ ዝዓዩ ዘለዉ በለፅን ፀርፊ ነቲ ህዝቢ እሶም ከም ህዝባውያን ኮይኖም ክረኣዩ እሞ እቶም ቅዋም ዝብሉ ከም ዘይህዝባውያን ኮይኖም ክረኣዩ ብፍፁም ስግንጢር ወይ ድማ ምግልባጥ። እንተ ደኣ ነቲ ህዝቢ ተሓልየሉ ትኾንካ እቲ ህዝቢ ዝመረፆ እቲ ህዝቢ ቆፅሉ ዘውደቐሉ እቲ ህዝቢ ዘንገሶ ቅዋም ንዕኡ ክኸውን ልክዕ ከምታ ብውሕዱ ብምቃል ኣባኻ ዘላሲ ኣብ ካልእ ክትፅበያ ኣለካ ኢለ እየ ዝኣምን። ንሳ ከም መደምደምታ ትቆፀረለይ። ፅቡቅ። በቃ ምኽሪ ወይ ለበዋ እንተለካ ብሕፅር ዝበለ ክሰምዓካ እሞ ድሕሪ ናብ ዶክተር ንሓልፍ ኢና። በቃ ንሳ ከም ለበዋ እዚኣ ትቆፀረለይ። ሕራይ ዶክተር ተስፋ ናባኻ ክኸይድ። ለበዋ እንተልዩኒ ብመንግስቲ ኤርትራ ክጅምር። ንኩልኩም ሓለፍቲ ካብ ፕረዚደንት ኢሳያስ ጀሚርኩም። ይቕሬታ ክትቅፅል ትኽእል ኢኻ። ስለዚ እቲ ለበዋታተይ እንድሕሪ ክኸውን ኮይኑ ባሕፅር ኣቢለ መጀመርያ ንመራሕቲ ኤርትራ፣ መራሕቲ መንግስቲ ኤርትራ እዩ ካብ ፕረዚደንት ኢሳያስ ጀሚረ። ኣብዛ ሰዓት እዚኣ ብኩሉ ሓጎፅጎፅ ናይ ቃልሲ ህዝቢ ኤርትራ ኣብዛ ሰዓት እዚኣ ኣብ ሓደ ፍሉይ ምዕራፍ በፂሕና ኣለና። እቲ ዝሓለፍናዮ መስርሕ ብኡ ክንሓልፎ ግባእ ዶ? ክንሓልፎ ነይሩና ድዩ? ክንዱ ዝኣክል ዋጋ ክኽፈሎ ነይርዎ ድዩ? እዚ ንታሪኽ ክንገድፎ ኢና፣ ምክንያቱ ንፅባሕ ኣይሕግዘናን እዩ። ሓንቲ ነገር ግን ንዕኡ ከዓ ክትቅይርዎ ስለ ዘይትኽእሉ ብዛዕባኡ ምዝራብ ትርጉም የለን፣ ሓሊፉ እዩ እሱ። ኣብዛ ሰዓት እዚኣ ግን ንስኹም ኢኹም ትውንንዋ ግዜኹም፣ ፅባሕኩም ናትኩም እዩ። ኣብ ስልጣን ኣይትሙቱ። መርገም እዩ ኣብ ቤት ፅሕፈትካ ከለኻ ክትመውት። እንዳገልገለ መዋእሉ ህይወቱ ተሰዊኡ ዝብል ቋንቋሲ ከም መርገም ንሕሰቦ። ምክንያቱ ኣዕሪፉ ዘይመውት። ኣነሲ ኣብ ገለ ግዜ ሰሪሐ ድሓር ኣዕሪፈ ነቶም ድሕረይ ካልኦት ኣረኪበ መራሕቲ ከማይ ፈጢረ ደቀይ እንተኾኑ ደቀይ ወሪሶምኒ ደቀይ ናቶም ስርሖም ሒዞም ኣነ የዕርፍ። ኣብ ስራሕ እንድሕር ኮይኑ ካልእ ሰብ ሓላፊ ይኸውን ኣነ የዕርፍ። ከየዕረፍካ ኣብ ኦፊስ ሙማት መዋእልካ ኣብ ቃልሲ ሓሊፉ ክትበሃል ከም መርገም ይተሓሰብ፣ መንፈዓት ኣይኮነን። ምክንያቱ መራሕቲ ተካእቲ ኣየፍሬኻን ማለት እዩ። ኤርትራ መኻን ኣይኮነትን። ኣብ ወፃኢ ዘለና ኩልና ኣለና ኣጆኹም ንብለኩም፣ ኣብ ዓዲ ዘለዉ ብዙሓት ኣለዉ ኣጆኹም ዝብልኹም። ብግብሪ ነዛ ዓዲ እዚኣ ተወፍዮም ካብቲ ዓዲ ከይወፁ ነታ ዓዲ ዘገልግሉ ሰባት ኣለዉ። ንቡር ሃቡና፣ ንቡር ሃብዋ፣ ንዓኹም ከዓ ንቡር ርኸቡ። ክትቅፅል ትኽእል ዓዲ ንዓኹም ክጠቕመኩም፣ ንዓኹም እንድሕር ተጠቒምኩም ከዓ ንሕና ክንጥቀም። እቲ ካልኣይ ለበዋ ንሰራዊት ኤርትራ እዩ። ሰራዊት ኤርትራ ረዚን ዋጋ ከፊልካ ሃገር ትሕሉ ዘለኻ፣ ናባኻ ዘለና ክብሪ ኣዝዩ ኣዝዩ ልዑል እዩ። ኣብ ደገ ኮይንና ናብራና ጽቡቕ እንዳነበርና ንዓኻ ብጀካ ምኽባር፣ ብጀካ ኣጆኻ ኣምላኽ ሓግዝካ ካብ ምባል ካልእ ንብሎ ነገር የብልናን። ንዓኻ ትጥዕም ኤርትራ፣ ንስኻ ትቐስነላ ኤርትራ፣ ንስኻ ተዕርፈላ ኤርትራ፣ ንስኻ ገዛ ትውንነላ ኤርትራ፣ ንስኻ ሓዳርካ ትገብረላ ኤርትራ፣ ንስኻ ትስስነላ ኤርትራ፣ ንስኻ ክንድውለልካ ከለና ኣታ ገለ ሰብ ዋላ ኣነ እኳ ኣሪገ ነገለ ግን ካብዞም ደቀይ ደይተውፅኡለይ ካብ ትብልሲ ኣታ ንዑ ሕጂ ዓድኹም ሕጂ ኣጠጢሕናልኩም ኣለና መፂእኩም ኣማዕብልዋ ክትብለና እሞ ንሕና ከዓ ኣጆኻ ኢልና ክንነጥቀልካ ክንሃንፅ ክንከውን ንዓኻ ንኩልና እንትኸውን ልዕሊ ኩሉ ግን ንዓኻ ትኸውን ንስኻ ትቐስነላ ዓዲ ክትከል ኢና ንዛረብ ዘለና። ዝለዓልካ ዓቃብ ቅዋም፣ ንሕና ባዕልና ዓቀብቲ ቅዋም ንብል ኣለና። ንሕና ብትምኒት ብዘረባን ጥራሕ ኢና ነቲ ቅዋም ንጣበቀሉ ዘለና። ብዝለዓለ ግን ብሓይልን ናይ ምግባር ዓቕምን ዘለካ ንስኻ ስለ ዝኾንካ ንዓኻን ንደቅኻን ምእንቲ ክትረብሕ ነዚ ቅዋም እዚ ንክትግበር ፀውዕ። ህዝቢ ኤርትራ፣ ኣባላት ህዝባዊ ግንባር፣ ኣኽበርትን ኣድነቕትን ናይ ሰውራ ኤርትራ፣ ናይ መጨረሻ ምዕራፍ ናይ ሰውራ ኤርትራ ቅዋም ምዃኑ ኣይትረስዑ። እቲ ቅዋም ፍረ ህዝባዊ ግንባር እዩ፣ ፍረ ቻርተር እዩ። እቲ ቅዋም እዩ ከዓ መብፅዓ ሰማእታትና። ነዚ ቅዋም እዚ ኣብ ግብሪ ነውዕሎ። ነዚ ቅዋም እዚ እንድሕር ግብሪ ውዒልናዮ ስደትና ደው ክብል እዩ፣ ኩናት እውን ደው ክብል እዩ። ምክንያቱ ዲሞክራሲ እንድሕር ልዩ ብዙሓት ድምፅታት ስለ ዘለዉ ኣብ ባእስን ኩናትን እውን ክውሕደልና እዩ። ዓድና እውን ክስስን እያ። ስለዚ ኣብ ደገን ኣብ ወፃእን ዘለን፣ ብፍላይ ኣብ ዓዲ ዘለኹም ኤርትራውያን ድማ ምስ ሰራዊት ኮይንኩም ብቅዋም ኢና ንመሓደር በሉ። ንሱ እዩ ነይሩ ዓላማና። ኣብ ዲያስፖራ ዘለና ሰባት ድማ ሕድርኹም ኩላትና ዓቀብቲ ቅዋም ንኹን፣ ሓደ ከለና ኣይንፈላለ፣ ብሓንሳእ ሰሚርና ነቲ ህዝብና ነቲ ኣብ ዓዲ ዘሎ ድምፂ ንሃቦ። ንሕና ኣብ ደገ ብፍቕርን ብሰላምን ንተሓቋቆፍ። ምክንያቱ ሓደ እዩ ዕላማና። ገሌና ቅድም ኢልና ዝመፃና፣ ገሌኹም ድሕሪ ኢልኩም ዝመፃእኩም። ነቲ ኣብ ዓዲ ዘሎ ከዓ ሓንቲ ጥራይ ንመነየሉ። እታ ትምኒት ከዓ ልክዕ እዚ ንሕና ረኺብናያ ዘለና ፀጋታት ናይ ዲሞክራሲን ፀጋታት ናይ ፅቡቕ ናብራን ናይ ቅሳነትን ናይ ሰላምን ነቲ ህዝብና ንመነየሉ፣ ንዕኡ ንክረክብ ከዓ ንሓግዞ። ሕድርኹም ወደሓንኩም። ንክልቴኹም ኣጋይሸይ ኣዝየ የመስግነኩም። ዶክተር ተስፋ መሓሪ ካብ ዓዲ እንግሊዝ፣ ክብረኣብ ይመስገን ካብ ኣሜሪካ። ካልእ ግዜ ብዕምቆት ናብ ዝርዝር ኣቲና ነቲ ቅዋም ክንትንክፎን ብዛዕባ ሕቶታት ክነቕርብን ክንፍትን ኢና። ከም ሰናይ ፍቓድኩምን ከም ሰናይ ግዜኹምን ንሎሚ ግን ኣዝየ የመስግነኩም ንክልቴኹም። የቐንየልና። የቐንየልና።